ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ድምፅኻ ምቅላሕ ይኸውን። ሬድዮ ንጋባእ ብ94.9 ማእከላይ ማዕበል ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ ሰዓት 2:30 ድሕሪ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ኣብ ፈላሚ ፈነዋና ንኣቶ ኪዳነ ሓጎስ ሒዘልኩም ቀሪበ ነይረ። ኣብ ናይ ሎሚ መደብና ክልተ ተቓለስቲ ሒዘልኩም ቀሪበ ኣለኹ። ክልቲኦም ኣባላት ንገባእ ክኾኑ እንከለዉ፣ ቀዳማይ ንኻልኣይ ግዚኡ ኣቶ ኪዳነ ሓጎስ፣ ካልኣይ ኣቶ ክብረ ኣብ ተስፉ እዮም። ኣቶ ኪዳነ፣ ኣብ ዝሓለፈ መደብና ነብስኻ ኣላሊኻ ኢኻ። ሕጂ ኣቶ ክብረ ኣብ ንሰማዕትና ነብስኻ ከተላሊ ኣሓተካ። ክብረ ኣብ ተስፉ ይበሃል። ተቐማጣይ ኣተዋ እየ። ኣቦ ሰለስተ ቆልዑ እየ። ናይ ቅድም ተጋዳላይ ናይ ተጋድሎ ሓርነት ነበር እየ ማለት። ሕጂ ኣብ ምንቅስቃስ ንጋባእ እዋሳእ ኣለኹ። Thank you. ካብዚ ቀጺለ ብዛዕባ ቃልሲ ንጋባእ፣ ብዛዕባ ህልው ኩንነት ህዝብናን ሃገርናን፣ ብዛዕባ ሽግርን ጸበባን መንእሰይ ኤርትራን እንጽበዮ ዕማሙን ወይ ግዲኡን ዝኣመሳሰሉን ጉዳያት ክንመያየጥ ኢና። እምበኣርከስ ዝኸበርኩም ዕዱማት፣ ኣብ መጀመርታ ክሓተኩም ዝደሊ፣ ሓደ፣ ስለምንታይ እዩ ንጋባእ እቲ ብሉጽ ኣገባብ ቃልሲ? ምስ ኣብ ህዝብና ዝኸይድ ልምዱ ኸ ብኸመይ ይተሓሓዝ? ስለምንታይ እዩ ንጋባእ እቲ ብሉጽ ቃልሲ? ምስ ኩነታትና ኸ ከመይ ይተሓሓዝ? እቲ ዝተፈላለየ ዓይነት ቃልሲ እንዲ ዘሎ፣ ሓደ፣ ውድብ መስሪትካ ሃገር ንምድሓን ትቃለስ። ካልኣይ፣ ሓፂርን ኣቋራጭን ስጉምቲ ምውሳድ ብዕልዋ ወይ ፓላስ ሪቮሉሽን ዝብልዎ ጌርካ ከድሕን እየ ህዝቢ ወየሽ ወየሽ እንዳበልካ ምኻድ። ሕጂ ብሓፂር ሳብ ክልተ ክንመቕሎ ንኽእል ኢና። እቲ ሓደ፣ ኤሊት ድሪቭን እዩ፣ ብናይ ሰሊጥ ዝዝወር ኣገባብ እዩ። እቲ ካልእ ከዓ፣ እቲ ንሕና ንመርፆ ዘለና ኣገባብ ከዓ፣ ብተሳትፎ ህዝቢ ዝብገስ እሞ እቲ ብተሳትፎ ህዝቢ ዝብገስ ቃልሲ፣ ሓደ ቀዳማይ ብልፀቱ እንታይ እዩ? ውሑስ ኣካያይዳ፣ ውሑስ ውፅኢት ይህልዎ። ብሰላማዊ መንገዲ ስለ ዝኸይድ ከዓኒ ብሰላም ዝመፀ ስልጣን፣ ብሰላም ናይ ምልጋስ ዕድሉ ሰፊሕ እዩ። ንጋባእ ኸ ኣሳታፊ ስለ ዝኾነ ንማንም ስለ ዘይገድፎ ኣብቲ መስርሕ ተሳትፎ፣ ሃብታም ውፅኢት ይህልዎ። ሃብታም ውፅኢት ማለት ኣብ ደገ ዘሎ ድዩ፣ ኣብ ውሽጢ ዘሎ ድዩ፣ መንእሰይ ድዩ፣ ጓል ኣንስተይቲ ድያ፣ ወዲ ተባዕታይ ድዩ፣ ውሑዳን ድዮም፣ ብዙሓን ድዮም? ሕጂ ጎፃጉፅና፣ ጎፃጉፅና እተን ቀንዲ ዘገድሳና ነጥብታት ኣብአን ተሰማሚዕና ሃገርና ክንሰርዕ፣ ቅዋማዊ ኣካይዳ ክንከይድ፣ ሕጂኡ እንዳተላለና ኤርትራስ እንታይ እያ? እቲ ኤርትራዊ መንነት እንታይ እዩ? ኤርትራዊ ባህሊ እንታይ እዩ? ኤርትራዊ ዓቕሚ እንታይ እዩ? ዲሞክራሲ ኣብ ኩነታትና እንታይ ማለት እዩ? ፍትሒ እንታይ ማለት እዩ? ነፃነት እንታይ ማለት እዩ? መንነት ኤርትራዊ ማለት እንታይ ማለት እዩ? እቶም ዓበይቲ ርእስታት ኣብኡ ውሪድና ነንሕድሕድና እንዳተዛተና እንዳተመያየጥና ስለ ንኸይድ ዝሓሸ ዕድል፣ ዝበለፀ ዕድል ናይ ርጉእ ሃገርን ሰላምን ራህዋን ክንሃንፅ ስለ ንኽእል እዩ። ይቐኒየለይ። ጽቡቕ ኣቶ ኪዳነ፣ ኣቶ ክብረ ኣብ ትውስኸ ኣለካ ዶ? እወ፣ ክሰፍሕ ምእንቲ። ዘይኮንኩ ዳርጋ ብምሉኡ ግርም ገይሩ ኣጠቓሊሉ ገሊፅዎ እዩ። ስለዚ እታ ሓንቲ ነገር ብልፀት ናይ ንጋባእ ከም ኣገባብ ቃልሲ ሕብር እንታይ እዩ? ከምቲ ኪዳነ ዝብሎ ዝጸንሐ፣ መጀመርያ ክልተ ኣገባብ ኣቀላልሳ ኣሎ። እቲ ሓደ ዓመፅ ምጥቃም እዩ። እቲ ካልኣይ ከዓ ብዘይ ዓመፅ ብህዝባዊ ናዕቢ ጌርካ ነቲ ዘሎ ስርዓት ምቕያር ምፍታን እዩ ማለት እዩ። ሕጂ ንሕና እቲ ናይ ዓመፅ ብረታዊ ቃልሲ ስለ ዝኾነ ምስዚ ሕጂ ዘሎ ኩንነት ናይ ሃገር ምስቲ ሕጂ ዘሎናዮ ግዜን ዘይከይድ ምዃኑ ስለ ንኣምን ነቲ ህዝባዊ ናዕቢ ኢና ንድግፍ። እቲ ህዝባዊ ናዕቢ ከዓ ከም ብታሪክ ከም ዝተረጋገፀ ሓደን እንኮን መተካእታ ዘይብሉ ኣዝዩ ከዓ ብሉፅ ኣገባብ ናይ ቃልሲ እዩ። ካብ ኩሉ ከዓ እቲ ውፅኢቱ፣ እቲ መንግስቲ ወይ እቲ ስርዓት ምስ ተቐየረ፣ ዳርጋ 100 ካብ 100 ብዘይ ዓመፅ ስለ ዝመፅእ፣ ኣብ ጥቕሚ ናይቲ ህዝቢ ክውዕል ይኽእል እዩ ዝብል እምነት ኣለና ማለት እዩ። ስለዚ እዚ ኣሳታፊ ኣገባብ፣ ህዝባዊ ኣገባብ ናይ ቃልሲ ስለ ዝኾነ፣ ብጣዕሚ ኣገዳሲ እዩ ኢና ንብሎ። ነዚ ከዓ ንሕና ብምንታይ ኳሊፋይ ንገብሮ? እዚ ናይ ብሓቂ ግራስሩትስ ወይ ከዓ ናይ መሰረታት ቃልሲ እዩ። ናይ መሰረታት ቃልሲ ከም ምዃኑ መጠን ኩሉ ግዜ ትሕዝትኡ ካብ ላዕሊ ንታሕቲ እዩ። ካብ ላዕሊ ንታሕቲ ክንብል ከለና እዚ ናይ ብሓቂ ህዝባዊ እዩ ማለት እዩ። ስለቲ ካልእ ከዓ ከምቲ ኪዳነ ዝገለጾ፣ ካብ ላዕሊ ንታሕቲ እዩ። ካብ ላዕሊ ንታሕቲ እንድሕር ኮይኑ ኩሉ ግዜ ኤሊት ድሪቭን እዩ። ውፅኢቱ ከዓ ንጥቕሚ ናይቶም ዝመርሕዎ ኤሊት እዩ ማለት እዩ። ስለዚ ንሕና ንጋባእ ናይ ብሓቂ ከም እንኮ ኣገባብ ናይ ቃልሲ ጌርና ኢና ንሪኦ። Thank you። ኣጸቢቕና እዚኣ ክንቅጥቅጣ ተፍቂድካለይ ሓው ዘርኡ፣ ኣብ ተመክሮና እሞ ነስተባህል። ተጋድሎ ሓርነት ኤርትራ ሕጂ ካብ ሓደ ውድብ ንላዕሊ፣ ሜዳ ኤርትራ ካብ ሓደ ውድብ ንላዕሊ ኣይጸውርን እዩ ይብሉ። እሞ እንታይ እዩ ዘመልክት እዚ ይመስለካ? ውድባት ክህነጻ ከለዋ ብፈሊጣውያን ብገለ ጉጅለታት ስኒ ቀልጢፈን ድምፅኻ ይትሕፈር ቁሩብ። እቲ ሽግር እንታይ እዩ? ኣብ ከም ናህና ሕብረተሰብ፣ ኣብ ከም ናህና ዝኣመሰለ ሕብረተሰብ ውድባት ክቆማ ከለዋ እቲ ነተን ውድባት ዘቐውም ዘሎ ሓይሊ ወይ ናቱ ማሕበራዊ መሰረት ካብቲ ናቱ ማሕበራዊ መበቆል ካብኡ ቀልጢፉ ነድቆ ወይ ከዓ፣ ቀቢላዊ ውዲታት ምሕዝነት ገይሩ ይብገስ። እሞ እዚ ንብዙሕ ክፍልታት ይንጽል። ንብዙሕ ክፍልታት ስለ ዝንጽል ከዓኒ እቲ ዝቀውም ውድብ ክሳብ ሕጂ ሲ ነቲ ክልቲኡ ስልጣኔታት ወይ ነቲ ክልቲኡ ክፍልታት ናይ ኤርትራ ዝውክል ውድብን ፖለቲካን ክንሃንጽ ኣይከኣልናን ኣለና። እንድሕር ብመሰረታት ዝተበገሰ ኮይኑ ግን ኩሉ ግዜ እቶም ሃገራዊ ኣጀንዳታት እዮም ዝዕወቱ። ኩሉ ግዜ እቶም ሃገራዊ ኣካያይዳታት እዮም ከም ሓባር ክጠምሩና ዝኽእሉ። ሕጂ ናብ ርግኣት፣ ናብ ምርግጋእ ሰላም፣ ናብ ምትእምማን፣ ናብ ምክብባር ገጹ ይደፍኣና። እቲ ሓደ ግን ዓመፅ፣ ማእሰርቲ፣ ምንጻል፣ ብዙሕ ክፍኣታት። እዚ ክሳብ ሕጂ ክኸዶ ዝጸንሐ ሰውራ ኤርትራ፣ እቲ ኣረጊት ልምድታት እንደገና ክንደግሞ ማለት እዩ። ኣብ ቅድሚ ዓይንና ኸዓ ኣብ ኢትዮጵያ፣ ኣብ ሱዳን፣ ኣብ መላእ ኣፍሪቃ ክደጋገም ንሪኦ ኣለና። ስለዚ ግድነት ዲ ንሕና ነቲ ንሪኦ ጌጋታት ባዕልና ብኡ ዲና ክንሓልፍ ዘለና? ካብኡ ተማሂርና፣ ሕጂ ነዚ ባይፓስ ክንገብሮ ዕድል ይህበና። ንጋባእ ክንብል ከለና ንሕና ሽዑ ብዘይ ሌላን ጉለላን፣ ብዘይ ቅድመ ኩነት፣ ከይድና ኮይንና እኮ ጥዑይ ሃገር ክንሃንጽ እኮ ኣብ ጣውላ ኢና ክንራኸብ። ብብረት ጌርና እንዳተዋቃዕና እንዳተቐናጻጸልና ጥዑይ ሃገር ክንሃንጽ ኣይንኽእል ኢና። ስለዚ ስኒ፣ ንሕና ሰለስቴና እዞም ንዛረብ ዘለና ኣነ ዝከረኒ ብ2000 ዓመተ ምህረት ሕቶ ህዝባዊ መጋባእያታት ኣልዒልናዮ። ብዙሓት ሰባት ከዓ እዚ ሲ ቁሩብ፣ ንሕና ህጹጽ መፍትሒ ኢና ንደሊ። እዚ ናህኩም ቁኑዕ ክኸውን ይኽእል እዩ፣ ግን ነዊሕ መስርሕ እዩ ዝሓትት። ምትእምማን የለን። ከመይ ገይሩ ክእከበልና እዩ ህዝብና? ባይቶታት ትብሉ፣ ከመይ ጌርና ባይቶታት ክንሃንጽ ኢና? እሞ ንሕና ህጹጽ መፍትሒ ዘድልየና ዝዓይነቱ ቅጭታ ይረአ እዩ። ሕጂ እውን ንሳ እያ። ድሕሪ 17 ዓመት ነትለ ንሕቶ ኣብ መብዛሕትኡ ሕቶታት ኤርትራ ኣቋራጭ መልሲ የብሉን። መብዛሕትኡ ሕቶታት ኤርትራ ህጹጽ መልሲ የብሉን። እሞ እዚ እንደገና ደጋጊምና ጸቕጢ ክንገብረሉ እንደሊ እንታይ እዩ? ብጽሞና ንሕሰብ፣ ብሓባር ንሕሰብ፣ ብሓባር ንበገስ፣ ባይቶታት ንህነጽ። ሽዑ እዩ ማዩ ዝሰተየ ፖለቲካ ከነበግስ ንኽእል። የቐንየለይ። ጽቡቕ። ምናልባት ቁሩብ ክትውስኸሉ ትደሊ እንተልዩ፣ ኣቶ ክብረኣብ? እወ፣ ቁሩብ ኣብታ ሕቶኻ፣ ካልኣይ ሸነኽ ነይርዋ። እሱ ኸዓ ምስ ባህልና ወይ ምስቲ ልምድና እቲ ንጋባእ ዝብል ስም ከመይ ገይሩ ይዛመድ ዝብል ከዓ ተወሳኺ ነይራታ ማለት እዩ። ሕጂ ኣያ ክዛረብ ዝደሊ። ጽቡቕ። እሞ ከሎ ህዝብና ኣብ ተመክሮ፣ ኣብ ታሪኹ እንድሕር ርኢና እንታይ እዩ ዝገብር? ብምሉእ እቲ ዓዲ ይኹን፣ እቲ ወረዳ ይኹን፣ እቲ ኣውራጃ ይኹን ይእከብ። ነቲ ዘለዎ ሽግር ድማ ኣብኡ የፍስሶ። ሕጂ እቲ ብኡ ዝእከብ ኩሉ ወዲ ዓዲ ብዘይ ሌላን ጉሌላን ማለት እዩ። ሕጂ እውን ንሕና ካብዚ ተመክሮ እዚ ወይ ካብዚ ዓይነት ኣተሓሳስባ ኣብ ታሪኽና ዝርከብ ካብኡ ነቒልና እታ ሃገር ኣብ ኣዝዩ ሕማቕ ኩነታት ኣላ። እቲ ህዝቢ እውን ኣዝዩ፣ ኣዝዩ ሽጉር ኣሎ። መንእሰያትና ፋፋሕ ይብሉ ኣለዉ። ስለዚ እታ ሃገር ናይ ብሓቂ፣ ካብዚ ዘላቶ ጸገም ክትወጽእ እንድሕር ኮይና፣ ሕጂ እውን እንተኾነ እቲ መፍትሒ ኣብ ደቂ ሃገር እዩ ክኸውን ዘሎ። እንድሕር እቶም ደቂ ሃገር ሽግር ናቶም ኣለልዮም፣ ምኻ ፍታሕ ናቱ ናይቲ ሽግሮም ኣብ ኢዶም ከም ዘሎ እንድሕር ኣለልዮም፣ ሽዑ እዩ ክፍታሕ ዝከኣል። ስለዚ እታ ቀንዲ ኣገዳሲት ነገር እንታይ ኣብዚ ናትና ኣተሓሳስባ፣ እቲ ህዝቢ ፍታሕ ናይ ጸገሙ ኣብ ኢዱ ከም ዘሎ ኣለልዩ ክጋባእ ኣለዎ ኢና ንብል። ተጋቢኡ ኸዓ ነቲ ሽግራቱ ዘትዩ ክፈትሖ ኣለዎ ባዕሉ። እቲ ስትራተጂ ይኹን እቲ ኣገባብ ናይ ቃልሲ ይኹን እቲ ክግበር ዘለዎ ኣብ ምጉብኡ እዩ ዘሎ። እቲ ዝጋባእ ድማ ኩሉ ወዲ ሃገር እዩ። ብዘይፈላላይ ናይ ዝኾነ ይኹን ዓይነት ኣፈላላይ ማለት እዩ። እዚኣ ጥራሕ ክውስኸላ ዝደሊ። ጽቡቕ ኣቶ ክብረኣብ፣ ኣነ እውን፣ ካብቲ ዘዕበየኒ ናይ ስርዓተ ባይቶ ናይ ወለድና ማሕበራዊ ሽግራቶም ይኹን ናይ መሬት ሽግራቶም ይኹን ክሳዕ እቲ ዝለዓለ ገበን፣ ናይ ዝፈጸሙ ሰባት ይኹን፣ ኣብ ባይቶኦም ኮፍ ኢሎም ብዘይ ፖሊስ፣ ብዘይ ፍርዲ ቤት፣ ብዘይ ማእሰርቲ፣ ናይዚ ትካላት ብዘይብሉ መገዲ ክፈትሕዎ፣ እናረእኹ ስለ ዝዓበኹ እዩ፣ ብኸመይ ይተሓሓዝ ዘበለኒ። እሞ ጽቡቕ መልሲ። ካብኡ ቀጺለ ከቕርቦ ዝደሊ፣ ንምቋም ባይቶ ዘጋጥሞ ሽግራት ወይ ዕንቅፋታት እንታይ እዮም፣ እንታይ እዮም ትብሉ? ኪዳነ። እወ፣ እቲ ባይቶ ኣብ ዓድና፣ ነንሕድሕዱ እቲ ሰብ፣ ንነዊሕ እዋን ክፋለጥ ዝጸንሐ ስለ ዝኾነ፣ ስሩዕ ስለ ዝኾነ፣ እቶም ሓድሽ ወለዶ ነቲ ናይ ኣቦታቶም እዮም ኣብኡ ከለዉ ዝትክእዎ። ኣብዚ ግን፣ ካብ ኩሉ ክፍልታት ናይ ሃገር ተዋጺእና ኢና ኣብ ሓንቲ ዓዲ፣ ኣብቲ ዳግመ ሰፈራ፣ ሪሰትልመንት ማለት እየ። ሕጂ ብኦታዋ ካብ ብዙሕ ቦታታት ኢና መጺና ኣብ ኦታዋ ንቕመጥ ዘለና ኤርትራውያን። እሞ ነንሕድሕድና ንባዕላ ኤርትራ እውን ብዝሕቲ እያ። ካልእ ኸዓ ዝተፈላለየ ተመክሮታት እዩ ዘለና። ሕጂ ኣብ ዓዲ ዳርጋ ሲሚላር ተመሳሳሊ ተመክሮ እዩ ዘለዎም። ሓረስታይ እዩ ወይ ሰበኽ ሳግም እዩ። ብዙሕ ፍልልያት ክንድቲ የለን። ኣብዚ ግን ክንመጽእ ከለና ነንሕድሕድና ክንፈናፈን ንኽእል፣ ነንሕድሕድና ብዙሕ ተኣሽሙታት ይህልወና ክእል። ሓድሽ እዩ። እታ ኤርትራ፣ ኤርትራዊ እዩ። እዚኣ እያ ተራኽበና ዘላ እምበር ካልእ ብዙሕ፣ ባክግራውንድ ናህና ፍሉጥ ኣይኮነን። እሞ ምስዚ ኩሉ ኸዓ እቲ ፖለቲካ ናይ ኤርትራ ኸዓ ኣብ ውሽጥና ኣትዩ ኮም ክንሃንጽ ንፍትን ንወድቕ። ቤተ ክርስቲያን ክንሃንጽ ንፍትን ንወድቕ፣ መስጊድ ክንሃንጽ ንፍትን ንወድቕ፣ ዝተፈላለየ ማሕበራት ክንገብር ንፍትን ንወድቕ። ሕጂ ኣብ ከምዚ ስለ ዝጸናሕና ኣብ ኣሻኽ ባይታሲ ከመይ ጌርካ እዩ እሞ ባይቶ ድህነ ዝብል ሕቶ ክለዓል ባህርያዊ እዩ። ደሓር ነታ ባይቶ ከዓ ምስ ምንታይ እቲ ሰማዒ፣ ተራ ሰማዒ ዝሃንፃ ምስቲ ኮሚኒቲ፣ ምስቲ ቅድሚ ሕጂ ነበረ ዝቆሰሎ ኣካያይዳ። እሞ ኣብዚ ግን ሓንቲ ነገር ኣትኩርና ክንሕዛ ዘለና ባይቶ ምህናፅ ኣብዚ ትካል እያ ንባዕላ። ከምቲ ኣብ ዓድና ዘሎ ህዝቢ ዝተፈላለየ ዓድታት ብባይቶ ተሰሪዑ ዘሎ፣ እዚኣ እዛ ኣብ ለንደን ኣንቴርዮ፣ ኣብ ጀርመን ኣብ ሓንቲ ከተማ፣ ኣብ ኣሜሪካ ኣብ ሓደ ከተማ ዘሎ ህዝቢ ከዓ ምስራዕ ናቱ ማለት ሓንቲ ትካል ምፍጣር ማለት እዩ። እሞ እዚ ባይቶ እዚ ክሳዕ ክንደይ ከቢድ እዩ ምስርሑ ብዘየገድስ ናይ ብሓቂ እዋናዊ እዩ፣ ናይ ብሓቂ ኣድላይ እዩ። ነቲ ዲስኢንፍራንቻይዝድ ዝኾነ ህዝቢ ዝኾነ ይኹን ውድባዊ ምትእስሳር ደይብሉ ምስ ኤርትራ ፋሕ ዝበለ ዘሎ ንዕኡ ባይቶ ብምህናፅ ናብ ሓደ ኢንፍራንቻይዝመንት ናብ ሓደ ውሱን መልክዕ የሰጋግሮ። ብቓል ንእሽተይ ትመስል ባይቶ ብትካላዊ ዘራርባ ግን ዓባይ ስጉምቲ እያ ንቕድሚት። እሞ ኣብኡ ኮይኑ ጉዳይ ሃገሩ ክዝቲ፣ ጉዳይ ሃገሩ ክፈልጥ፣ ዲያስፖራ ኤርትራን እታ ሓቀኛ ኤርትራ ባኮም ኤርትራን መስትያት እያ። እታ ብመስትያት እንዳተረኣያ ኸዳ፣ እንዳተሓላለዋ ኸዳ፣ እንዳተሰናነቓ ይኸዳ ነነድሕደን። እሞ ሕጂ እቲ ተሳትፎ ህዝቢ ንብሎ ዘለና፣ ምግባእ ንብሎ ዘለና ብፍላይ ኣብ ወፃኢ ምቋም ባይቶ እዩ። ብውድባዊ መልክዑ ምቋም ባይቶ እዩ። ባይቶ ካየቆምካ ክትጋባእ ኣይትኽእልን ኢኻ ማለት እዩ። እቲ ባይቶ ናይ ህዝባዊ መጋባእያ ማለት እዩ። ኣብኡ ኩሉ ፈስስ ብኡ ጌርካ ናይ ሓባር ርእይቶታት ንምምዕባል ማለት እዩ። የቐንየለይ። ጽቡቕ ኣቶ ኪዳነ፣ ኣቶ ክብረኣብ ናብዚ እትውስኾ ወይ እተቕርቦ ሓድሽ ነገር እስኪ ቀርበልና። እወ፣ እታ ሕጂ ነልዕላ ዘለና ሕቶ ብጣዕሚ ኣገዳሲት እያ። እሱ ኸ እንታይ እዩ፣ ነቲ ሓሳብ ወይ ነቲ ኩሉ ሳዕ ድምፂ ሓፍ እናበልካ። ሕራይ። እቲ ምቋም ባይቶ እንድዩ እቲ ዘዛርበና ዘሎ። ሕጂ እቲ ንባይቶታት ንምቋምሲ እንታይ ዓይነት ፀገማት ይገጥም ወይ እንታይ ክገጥም ይኽእል? ሕጂ ነቲ ንደልዮስ ክውን ክንገብሮ ክገጥመና ዝኽእል ሽግራት ኣቐዲምና ክንደልዮ እንተኽኢልና ጽቡቕ እዩ ኩሉ ግዜ። እሞ ኣነ ሓደ ካብቲ ቀንዲ ሽግራት ምቋም ናይ ባይቶ ከምቲ ኪዳነ ጠቕሶ ዝነበረ ቅድሚ ሕጂ እቲ ኮሚኒቲ ዝበሃል ብትሑት ደረጃ ማለት እዩ። እቲ ህዝቢ ነቲ ሕብረተሰባዊ ፀገማት ናቱ ንምፍታሕ ንምትእኽኻብ ኣብ ዝግበር ዝነበረ ፃዕርታት እቲ ቀንዲ ፀገም ዝነበረ እንታይ እዩ? እዚ ዘሎ መንግስቲ እዩ ማለት እዩ። ኩሉ ግዜ ነቲ ዝተሃንፀ ኮሚኒቲ ኣብ ምፍራስ ይቀዳደም ነይሩ። ስለምንታይ ኣብ ምፍራስ ምትእኽኻብ ናይ ኤርትራ ዝቀዳደም እንድሕርና ጥቕሙ ኣብኡ ስለ ዘየሎ ማለት እዩ። ህዝቢ እንድሕሪ ተኣኪቡ ዕድሚኡ ሓፂር ምዃኑ የለሊ እዩ። ስለዚ ንሱ ጥቕሙ ይቃለስ ኣሎ። ሓደ እንኮ ንጥቕሙ ዝቃለስ ስሩዕ ሓይሊ ከዓ ንሱ ጥራይ እዩ ዘሎ። ስለዚ እዚ ሓደ ዓቢ ፀገም ኣለና ማለት እዩ። ኣብ ዘለልየሉ ግዜ ባይቶታት ይቆማ ከም ዘለዋ እንድሕር ኣለልዩ ኣንጻርና ክብገስ ምዃኑ እሞ ከዓ ዝከኣሉ ኣሻጥር ተጠቒሙ ከፍርሰና ክፅዕር ምዃኑ እዚ ክንፈልጥ ኣለና ማለት። This is number one። ካልኣይ ከምቲ ኪዳነ ገሊፅዎ ነይሩ ክደግሞ ይደሊ፣ ናይ ብሓቂ ብዙሕ ፀገማት ኣሎ። እቲ ብሰንኪ እቲ ውድባት እቲ መብዛሕትኡ ዲያስፖራ ዘሎ ህዝብና very politicized እዩ። ስለዚ ነናቱ ርእይቶታት ኣለዎ። ክትጥርንፎ ኣሸጋሪ እዩ። ራብዓይ ሳልሳይ ድማ እንታይ ኣላ እቲ ዓባይ ፀገም እዚ ከምቲ እቶም ውድባት ንሪኦ ዘለና እቲ ህዝቢ እውን እንተኾነ ሓደ ዓቢ ውድብ ነርካ እንድሕር ፋሕ ኢልካ እሞ ከዓ እንድሕር ተሳዒርካ ካልኣይ ግዜ ንክትጥርንፎ ብጣዕሚ ኣሸጋሪ እዩ። ስለዚ እውን ሓደ ከም ፀገም ክንሪኦ ንኽእል ኢና። ስለዚ እቲ ፀገማት ብዙሕ እዩ፣ ግን ክብዳህ ይከኣል ድዩ? ፀገማት እዚ ክንሰግሮ ንኽእል ዲና? እሞ ኣብ ሓደ ሪሊ ኣገዳሲ ዝኾነ ባይቶታት ኣቑምና ክንቃለስ ንኽእል ዲና ዝበሃል ነገር እወ ክንሰግሮ ንኽእል ኢና፣ ንሰግሮ እውን ኣለና። ኣብ ኣተዋ ኦልሬዲ እውን ኣቑምና ኣለና ሓንቲ ባይቶ ማለት እዩ። ግን ኣብቲ ጉዕዞና ገጥመና እዩ። ስለዚ ኣነ እንታይ እየ ዝብል፣ እወ እተን ባይቶታት ክቆማ እየን፣ ካብዚኣተን ፍጹም ዝኾነ ናይ ብሓቂ እንታይ ሽሙ ፍጹም ዝኾነ ቃልሲ ክንፅበይ ንኽእልን ኢና። ልክዕ ከምቲ ኣብ ሕብረተሰብና ዘሎ ፀገማት ኣብ ነፍሲ ወከፍ ባይቶ እውን ፀገማት። ጠጠው ኢላ ክትቃለስ ኣለዋ ዝብል እምነት ኣለኒ። ግን እቲ ጉዳይ ናይ ቃልሲ እዩ። ኣብዚ ውሁብ ዝበሃል ነገር የለን። እቲ ጉዳይ ኩሉ ማለት ስጡም ኮይኑስ፣ ጥጡሕ ኮይኑስ፣ እቶም ባይቶታት ቀልጢፈን ዓንቢበን ክንሪአን ኢና ዝብል እምነት እንድሕር ሃልዩ፣ እቲ ቃልሲ ወይ እቲ ዘለና ጸገማት ንርስዖ ኣለና ማለት እዩ። ስለዚ ኣብ ገገሊኡ ቦታታት ናይ ብሓቂ ዝደንፍዓ ባይቶታት ክንርኢ ንኽእል፣ ኣብ ገሊኡ ኸዓ ሰንከልከል ዝብላ፣ ኣብ ገሊኡ ኸዓ ዝቆማ፣ ብኸምዚ እዩ እቲ ክቕጽል እቲ ጉዳይ ማለት እዩ። ክሳብ ኩሉ ብሓንሳእ እቲ ህዝባዊ ናዕቢ ዝለዓል ብኸምዚ እዩ እቲ ጉዳይ ዝካየድ ኢለ እየ ዝኣምን ኣነ። Thank you። እዎ እሞ ሓውና ክብረኣብ ኣብዚኣ ቁሩብ ክምላሉ ተፍቂድካለይ፣ ከቢድ እዩ ኢሉ፣ ቀሊል ኣይኮነን። ግን ቆልዓ ውዒሉ ሓዲሩ እግሩ ተኺሉ ክዓቢ ክመሃር ግደድ እዩ፣ ተዘይኮይኑ ድምፂ ሓፍ። ካብ ቆልዓ ናብ ሰብ ክቕየር ኣይክእልን እዩ። ንሕና ኸዓ ሰንከልከል ተሃልዋ፣ ዕረ ትጥዓመና፣ መዓር ትጥዓመና፣ ናይ ግድነት ነንሕድሕድና እንዳተረኻኸብና ኢና ሃገር ክንሃንጽ ንኽእል። ሃገር ናይ ሓባር ስለ ዝኾነት። ሕጂ ክሕለፍ ደይብሉ ግድነታዊ እዩ። ሓደ። ካልኣይ፣ ካብ መዓስ ከ ፖለቲካ ኤርትራ ቀሊሉ ይፈልጥ? ኩሉ ግዜ መዋጥሮ እዩ። ስለምንታይ ብዘየገድስ ኩነታትና ንቕድሚት ተረኣና፣ ሕጂ ሃለዋትና ተረኣናዮ፣ ንድሕሪት ተጠመትና መዋጥሮ እዩ። ኩሉ ግዜ ኣብ ዲሌማ እዩ እቲ ጉዳይ ኤርትራ። እሞኒ እቲ ዝሓሸ ክንመርጽ ንግደድ ኢና በሃላይ ኣነ። ካልእ ተግባራዊ ርእይቶታት ኣለና ንሕና ኣባላት ንጋባእ። ንሱ ኸዓ ንነፍሲ ወከፍ ኤርትራዊ ሃገርካ ክትቅይር ተደሊኻ መጀመርያ ነብስኻ ቀይር ኢና ንብሎ ዘለና። መጀመርያ ነብስኻ ቀይር። እቲ ዝሓለፈ ኣከያይዳ ኣየዐወተናን። ሕጂ ኣነ ካባይ ካብ ነብሰይ ጀሚረ ኣብዚ ምስቶም ኤርትራውያን ከመይ ገይረ እራኸብ፣ ብመሰረት ናይ ሓባር መኣዲ ክራኸብ ኣለኒ ማለት እዩ። እሞ እንታይ ማለት እዩ? ካብ በዓትኻ ምውጻእ። በዓትኻ እንታይ ማለት እዩ? ኣነ ሕጂ መጋድልተይ ስለ ዝኾነ ክብረኣብ ኣብዚ ዝኾነ ሽግር ተጓነፈኒ ምስ ክብረኣብ እየ ዝዛረብ። መተዓብይተይ መጋድልተይ ስለ ዝኾነ። ካልእ ከኣ ከምኡ ከኣ መምስ ዝመስሎ ኣብታ ጉድጓድ ኮይኑ ንኤርትራ ክሓምያ ዝውዕል። እሞ ንሕና እኮ እቲ ተጋዳላይ እኮ ነብሱ ከፊሉ፣ ዕድሚኡ ከፊሉ ነጻ ደውጽኣ እኮ ካብታ ዝዓበየላ ቦታ፣ ካብታ ዝዓበየላ ቤት ትምህርቲ፣ ካብ ስድርኡ ገዲፉ ከይዱ። ተሰሊፉ ምስ ኩሎም ኤርትራውያን ተጋዲሉ ነጻ። ሕጂ ኸኣ ንሕና ካብቲ ኮምፈርት ዞን፣ ካብቲ ደስ ድብለና ከባቢ ወጺና ምስ ዘይንፈልጦ ከባቢ፣ ምስ ደስ ደይብለና ከባቢ፣ ሰባት፣ ጉጅለታት ተዘራሪብና ባይቶ ቆይምና ሃገርና ክንሃንጽ ኣለና። ስለዚ ነፍሲ ወከፍና ክኸፍለሉ ኣለዎ ነቲ መስርሕ። ስቕ ኢሉ ባዕሉ ዓወት ክመጽእ ኣይኮነን በሃላይ እየ። እሞ ካልእ ኸኣ ጽቡቕ ድልየት ምቕዳም። ነቲ ክሳብ ሕጂ ዘይምትእምማን ገለ ዝበሃል ዘሎ ብጽቡቕ ፍቓድ፣ ብጽቡቕ ድልየት፣ ብኣወንታዊ መንፈስ ንኣኼባ ምኻድ፣ ጉዳይ ሃገር ምዝራብ፣ ብኡ ጌርና እቲ ምክብባር፣ እቲ ዝጠፍአ ምትእምማን ብኸምኡ ኮነ ኢልና ክንሓዊ ኣለና፣ ክንመልሶ ኣለና። እሞ ባይቶ ትካል እያ ክንብል ምስ ጸኒሕና፣ ኣብ ኤርትራ ሓደ ካብቲ ቀንዲ ሽግር በሆራ ትካል እዩ። ዋላ ዝጸንሓ ትካል፣ በሆራ ማለት ኣብሰንስ ማለት እየ። I hope if you have better ትግርኛ መምህር ዘርኡ፣ go ahead። ጽቡቕ ኣለኻ፣ ጽቡቕ ትግርኛ። ኣሎ። እታ ቤተ ክርስቲያን ተሓዲጋ፣ እታ ዓዲ ተሓዲጋ፣ እታ ስድራ ቤት ተሓዲጋ፣ ዘይነንተን ትካላትና። ዓዲ ተሓዲጋ ስልጣና፣ ቤተ ክርስቲያን ተሓዲጋ፣ መስጊድ ተሓዲጋ፣ ዝኾነት ኢንስቲቱሽን፣ ናይ ቀደም ኢንስቲቱሽን እታ ንኤርትራ ኤርትራ፣ ንህዝቢ ህዝቢ ደብሎ ባህሉን ትካላቱን እዩ ተሓዲጉ ኩሉ እዚ። እሞ ሓይልና ዝተሓደገና ትካላት ክንመልሶ ኣለና። ኣብ ከባቢኻ እንታይ ንዓና የብልናን፣ ስርርዕ የብልናን። ብዘይካ እቲ መንግስቲ ካልእ ስርርዕ የብሉን። እሞ ሕጂ ቀልጢፍና ንሃገር ዝጠቅም ስርርዕ ክንገብር፣ እሳኻ ባይቶ እያ፣ ብባይቶ ኢና ንጅምር። ስለዚ ነብስና እንድሕር ቀይርና፣ ኣብቲ ዓቢ ጉዳይ፣ ኣብቲ ናይ ሓባር መኣዲ፣ ምኽንያቱ እዚ ሕጂ ኣነ ነዝማደይ ዝሰደድኩ ተሰደድኩ ገንዘብ ሽግረይ ክፈትሕ ኣይክእልን እየ። ምኽንያቱ እቲ ዓቢ ጉዳይ፣ እቲ ሃገር ስለ ተሃርመት። ሕጂ እቲ ምንጪ ናይቲ ኩሉ ሽግር እታ ደውላ ስለ ዝፈሸለት እያ። እሞ ሕጂ ተሰሪዕና ነቲ ናይ ሓባር መኣዲ፣ ነቲ መንቀሊ ናይ መንነትና ተደይ ኣሪምናዮ፣ በብውልቀ ሰብ ብውልቀ ደረጃ እንዳሓከምና መፍትሒ ዝበሃል የለን። ስለዚ ግዱዳት ኢና ናብኡ ክንከይድ። እሞ ዝወሰደ ጉልበት ይውሰድ፣ ዝወሰደ ግዜ ይውሰድ፣ ዝወሰደ ክብደት ጻዕሪ ይሃልዎ ይሃልዎ መተካእታ የብልናን። ኣብ ከባቢኡ ባይቶ ገይሩ ምስ ኩሎም ኤርትራውያን ኣብ ከባቢኡ ዘለዉ እንዳተሓባበረ ሓንቲ ትካል ክሃንጸልና ሓደ ኤርትራዊ ግዱድ እዩ። ምኽንያቱ እቲ መንእሰይ ኤርትራ ትርእይዎ ኣለኹም፣ ብሞት፣ ብጽሑፍ ኣይኮነን ዘረዳእና ዘሎ፣ ብሞት ኣብ ማእከላይ ባሕሪ እንዳመተ ርድኡን ይብለና ኣሎ። ካብዚ ንላዕሊ ጻዋዒት የለን። ሰብ ብህይወቱ ክጽዋዓካ ከሎ ተደይሰሚዕካ ሰብ ኣይኮንካን። እሞ እቲ ሕቶ እንታይ ከይዱ ከይዱ፣ 10 PhD ክህልወካ ክእል እዩ፣ ቢልዮንስ ገንዘብ ክህልወካ ክእል እዩ። ህዝብኻ እንዳተሃርመ ግን ጥራሕ መዓኮርካ ዘለኻ ሰብ ኢኻ። ኣንለስ ንስኻ ገለ ሕማም ተደይብልካ ህዝብኻ ከምዚ እንዳኾነ ጥራሕ መዓኮርካ ኢኻ ዘለኻ። ሕጂ መዓኮርካ ምሽፋን እያ ዘላ። ሕጂ እሞ ሕጂ ኣብዚ እዋን እዚ ተገዲሱ ብጉዳይ ሃገሩ ናብ መፍትሒ፣ ናብ መረረ ደይኮነስ ናብ መፍትሒ ገጽና ክንከይድ እንድሕር ኮይና፣ ክንሰጋገር ተኮይና ብባይቶ ኢና ንጅምር። ተቐኒየለይ፣ ዘረባ ከየብዝሓልካ። ጽቡቕ፣ ጽቡቕ መልሲ። ኣቶ ክብረኣብ፣ ቁሩብ ዝተረስዐ ዝውሰኽ እንተዘይብልካ ናብ ካሊእ ሕቶ ይቅጽል። ሕጂ ኣነ ቁሩብ ኣብቲ ኣገዳስነት ናይ ምቋም ናይ ባይቶ እየ ክዛረብ ዝደሊ። ስለምንታይ ብጣዕሚ ኣገዳሲትን እዋናዊትን ሕቶ ስለ ዝኾነት። ኣቐድም ኣቢሉ ኪዳነ እንታይ ኢሉ ነይሩ? እታ ዲያስፖራ ኤርትራን እታ ዓድን መስትያት እየን፣ ነናሕድሕደን ዝጸላለዋ እየን ይብል ነይሩ። ሕጂ እንድሕሪ እቲ ዲያስፖራ ዘሎ ህዝቢ ሓደ ቁርጡው ብቑዕ ዓይነት ስርርዕን ቃልስን እንድሕር ዘርእዩ፣ ነቲ ውሽጡ ዘሎ ብጌጋ እዩ ዝጸልዎ። ኣብ ተስፋ ምቑራጽ ገጹ እዩ ዘትበሉ ማለት እዩ። እንተ ደኣ እቲ ዕድል ዘለዎ ማለት እዩ፣ ዲያስፖራ ዘሎ ካብቲ ዓዘቕቲ ናይቲ መንግስቲ ወጻኢ ስለ ዘሎ፣ እሱ ዕድል ኣለዎ ማለት እዩ፣ ክስራሕን ክቃለስን በቲ ዝደልዮ ኣገባብ ክዋሳእን ማለት እዩ። እንተ ደኣ ናይ ብሓቂ ቁርጡው ስርርዕ፣ ኣገዳሲ ስርርዕ፣ ሪሊ ነቲ መንግስቲ እውን እንተኾነ ከድምዓሉ ዝኽእል ስርርዕ ኣካይዱ ቃልሲ ከካይድ ጀሚሩ ግን ተስፋ እዩ ዝህቦ ነቲ ብዓዲ ዘሎ። እዚ ሓደ እዩ። ካልኣይ እታ ባይቶ ሰረት እያ። እዛ ባይቶ ንብላ ዘለና ቅድሚት ጠማቲት እያ። ቅድሚት ጠማቲት ክብል ከለኹ ነቲ ብድሕሪ ሕጂ ክንገብሮ ዘለና ካብ ሕጂ ታሽሙ ንገብሮ ኣለና፣ ንተኽሎ ኣለና ማለት እዩ። ስለዚ ተኽሊ እያ እዛ ባይቶ እዚኣ። ሕጂ እቲ ባይቶታት ኣብ ነፍሲ ወከፍ ከተማታት እንድሕሪ ቆይሙ ነቲ ህዝቢ ኣፍ ደገ ንኸፍተሉ ኣለና። ነቲ ዘለዎ ቃንዛ ይኹን፣ ነቲ ዘለዎ ስምዒት ይኹን፣ ነቲ ዘለዎ ድልየት ይኹን፣ ክዋስኣሉ ሓደ ኣፍ ደገ ወይ ሓደ ፎሩም ንፈጥረሉ ኣለና ማለት እዩ። ስለዚ እዚ ሓደ እቲ ኣገዳስነት ናይቲ ባይቶ። ካልኣይ፣ ሰረት ናይ መጻኢ ክንብል ከለና ካብዛ ባይቶ እዚኣ ካልኦት ባይቶታት ኣብቲ ከባቢ ይቆማ ማለት እዩ። ካብኡ ሓሊፉ እዚ ብባይቶታት ጌርካ ምውሳእ ዳሕራይ ኣቢሉ ኣቢሉ መጨረሽኡ ናበይ ገጹ ክኸይድ ማለት ኣብቲ ናሽናል ኣሰምብሊ ገጹ እዩ ዘድህብ ማለት እዩ። ኣብታ ትመጽእ ዘላ ኤርትራ ብኸምኡ ኣብ ዓዲ ባይቶታት ቆይሙ እቲ ህዝቢ ወከልቱ ናቱ መሪጹ ናብታ ናሽናል ታሽሙ ክገብር ዝኽእል ማለት እዩ። እቲ ህዝብና እቲ ልምዱ እቲ እንታሽሙ ኣብኡ እቲ ናይ ባይቶ ጌርካ ኣሰራርሓ ብቐደሙ ባህሉ ስለ ዝኾነ ኣብቲ ዝበጻሕናሉ ግዜ ኣብ ባይትኡ ተመሊሱ መረጹ እንታሽሙ ወከልቱ ክመርጽ ጸገም የብልናን። እዚ ሕጂ ዲያስፖራ ዘሎ ህዝቢ ድማ በዚ መልክዕ እዚ እንድሕር ተሰሪዑ ክቃለስ ጀሚሩ ናይ ብሓቂ ህዝባውነቱ ከረጋግጽ ይኽእል እዩ፣ ተሳትፎኡ ከረጋግጽ ይኽእል እዩ። ካብኡ ከዓ ናይ ብሓቂ ህዝባዊ ናዕቢ ኮይኑ ክትስእ እውን ይኽእል እዩ ንብል ማለት እዩ። ስለዚ እታ ባይቶ ናይ ብሓቂ ፈላላይት ስለ ንኩሉ ኤርትራዊ ኣሳታፊት ስለ ዝኾነት፣ ሰረት ናይ መጻኢ ቃልሲ እውን ስለ ዝኾነት፣ ናይ ብሓቂ ኣገዳሲት መስኖ ናይ ቃልሲ እያ ዝብል እምነት ኣለኒ። ዘሩ እዚኣ ካይርስዓ ወዲ ተስፉ እንታይ ዘኪርኒ መስለካ ሓውና ክብረኣብ፣ እታ ባይቶ ናይ ኣብ ዳያስፖራ ዘላሲ ካብታ ባይቶ ኣብ ዓድና ዘላ ዝሓሸ ዕድል ኣለዋ ኢልና። እዚኣ ብጣዕሚ ኣገዳሲት ነጥቢ እዩ ኣምፅኡ። ምኽንያቱ እታ ኣብ ዓድና ዘላ ባይቶ ሰይ መብዛሕትኡ ኦፍ ኮርስ ለባም ኣሎ ገለ ኣሎ፣ ግን ሓረስታይ ብዙሕ ዝተፈላለየ ዓቕምታት የብላን። እዛ ኣብዛ ዓዲ ብኦታዋ ኣብ ለንደን ኣንቴርዮ ዘለዋ ኣባላታ ግን ብጣዕሚ ብዙሕ ተመክሮታት ዘለዎም ሰባት ኣለዎም። ስለዚ እዚኣ ዝሓሸ ዕድል ኣለዋ። ካልኣይ፣ ኣብ ዓዲ ዘላ ባይቶ ድላያ ክትገብር ኣይትኽእልን እያ። ምኽንያቱ ሓንቲ ዓዲ፣ ሓንቲ ባይቶ ናይ ሓንቲ ዓዲ ሲ ኣብ ልዕሊ መንግስቲ ክትገብሮ ትኽእል ጽልዋ ውሱን እዩ። ኣብዚ ግን ዝኾነ ይኹን ጸጥታዊ ጸቕጢ የብላን። ካብ ከባቢና ኸዓ ክንመሃር ንኽእል። ከመይ የመሓድሩ፣ ከመይ ነንሕድሕዶም ይራኸቡ፣ ከመይ ትካላት ይሃንጹ፣ ከመይ ዓዲ ብጽቡቕ ብሰላም ይመሓደር። ናብዚ እንዲና መጺና እዮም ካብ ዓድና፣ ዓድና እንደይቀርበናን እንታይ ስለ ዝኾኑ ኢና ናብዚ ንመጾም ዘለና። ስለዚ ከባቢኡ ብሉጽ ይገብሮ፣ ኣባልነቱ ብሉጻት ይገብሮም፣ ኣፍልጡ ብህይወት ብሉጽ ይገብሮ። ጸጥትኡ ሕጂ እዛ ኣብ ኦታዋ ትርከብ ባይቶ ዝያዳ ንኤርትራ ናይ ምድሓን ዓዲ ኣለዋ ካብ ኣብ ዓዲ ሓደ ዓዲ ኤክስ በሎ ዘላ። እሞ እዚ ክንጥቀመሉ ኣለና ኢልና ሓው ክብረኣብ። ኣነ እዚኣ ርእየ ኣይፈልጥን እየ። ኣዝዩ ኸዓ ኣገዳሲ እዩ በሃላይ ኣነ። የቐንየለይ። ብጣዕሚ ጽቡቕ። መቸም ክሳዕ ሕጂ ከመይ ኢሉ ባይቶ ይቐውም፣ ድሒሩ እውን እዚ ከነዕልል ዝጸናሕና፣ እንታይ ሽግራት የጓንፎ ባይቶ ክቐውም፣ ብመንጽር ኣብ ዳያስፖራን ኣብ ውሽጢ ሃገርን ክረአ ጸኒሑ። ብጣዕሚ ጽቡቕ ርእይቶ እውን ቀሪቡ። ሓደ ቀጺለ ዝሓቶ እንታይ እዩ፣ ባይቶ ቆይሙ እንታይ ክሰርሕ ኢና እንጽበዮ? ኣበይ ክበጽሕ ኢና እንደልዮ? ባይቶ ምስ ቆመሲ እንታይ ክገብር? ሓደ፣ እወ። ናይ ሓባር ርእይቶ ብጉዳይ ሽግር ሃገርና የማዕብል ይሃንጽ። ክልተ፣ ምስ ካልኦት ከባቢ ዘለዋ እውን ተመሳሳሊ ጽልዋታት እንዳገበረ ካልኦት ባይቶታት፣ ሓደ ባይቶ ንኻልእ ባይቶ ንክፍጠር ይጸሉ። ሰለስተ፣ እቲ ባይቶታት መደባት የውፅእ፣ ቀዳምነት ሰሪዑ እንታይ ክንገብር ኢና ኢሉ የውፅእ። ንኣብነት ክገብሮ ዝኽእል እንታይ እዩ? ባይቶ ኦታዋ ሓደ ናይ ፍትሒ ላቦራቶሪ ትገብር። እንታይ ማለት እዩ ዲሞክራሲ? ጉዳይ ባይቶ ቶሮንቶ ጉዳይ እሱራት ኤርትራ ትሕዝ። ባይቶ ሞንትሪያል ጉዳይ ቅዋም ኤርትራ ትሕዝ። ባይቶ ለንደን ኣንቴርዮ ጉዳይ መንእሰያትን ምጥሓልን ታሪኽናን ገለ ትርኢ። ባይቶ ዋሽንግተን ጉዳይ ባህልን ገለ መለ። እዚታት ኣጽኒዐን ብቐጥታ ነቲ ኣብ ምሕደራ ዘሎ ኣብ ኣስመራ ሕጂ ይኹን ድሕሪ ሕጂ ማለት እየ፣ ንዕኡ ጠለባት የቕርባሉ። ብቐጥታ ይሳተፋ። ካልእ ከ ከምቲ ሓውና ክብረኣብ ዝበሎ ኣብቲ ምርጫ ክኸውን ከሎ ኸዓ ካብዚ ወኪልና ኣብቲ ኣብ ጉዳይ ኤርትራ ኣብ ዝኾነ ቦታታት ከይዱ ርእይቶታትና የተንብህ። ካልእ ከ ምስ ኤርትራ ቅርሽና እንዳበልዐት እያ ትኸይድ ዘላ፣ ርእይቶና ኸዓ ክትወስድ ኣለዋ። ሕጂ ሲ ካብዚኣ ንኣብነት ባይቶ ኦታዋ እንታይ ኢሉ ክጠልብ ይኽእል? ንሰራዊት ኤርትራ ብቐጥታ ይዛረቦም። ናቱ ኣካል እንዲና፣ ናህና ኣካል እንድዩ። ነብስኻ ከየድሓንካስ ከመይ ጌርካ ኢኻ ዶብን ሃገርን ተብል? ከይድካ ፈትሾ እቲ ቤት ማእሰርቲ ንብሎ። ብዘይ ኣገባብ ዝተኣስሩ ሽማግለ ኣውፂእካ ፈትሾ ንብሎ። ሕጂ ኣብ ርጉፅ ፖለቲካ፣ ኣብ ሓቀኛ ፖለቲካ ይጸንዳ እተን ባይቶታት። ኣፍልጦ ሃገርናን ኣፍልጦ ኣከያይዳ መንግስትን ንሃንጽ። ምኽንያቱ ሓው ዘርኡ ሕጂ መምህር ዘርኡ ካብ ለንደን ኣንቴርዮ መጺእና ኣሎ። ብጉዳይ ደቂ ኣንስትዮ 40% ነጻነታዊ ሰራዊት ኤርትራ ደቂ ኣንስትዮ ነይረን። ዝኸፍአ ናብራ ዝነብራ ዘለዋ ኣብ ሙሉእ ዓለም ከዓ ደቂ ኣንስትዮ ኤርትራ እየን። ሕጂ ብጉዳይ ደቂ ኣንስትዮ መጻ ኣሎ ንመጽናዕቲ ክንብል ንኽእል፣ ሓበሬታታት ክትበና ትኽእል ንስኻ። ሕጂ ኣፍልጡ ይድልብ፣ ቀጥታ ተሳትፎ ኣብ ፖለቲካ ዝጥቀመሉ መካኒዝም እዩ። ካብ ዲስኢንፍራንቻይዝድ ኮይንና ኣለና ናብ ኢንፍራንቻይዝመንት የሰጋግረና። ንእሽተይ ይመስል እምበሪ ዓቢ ትካላዊ ስጉምቲ እዩ ምሽልናዮ። ሕጂ ትካል ስለ ዝኾነ እታ ባይቶ ልክዕ ከምቲ ባይቶ ዓድና ብጉዳይ ገረብ፣ ብጉዳይ መሬት፣ ብጉዳይ መርዓ፣ ብጉዳይ ገለ ንሃለዋታ ዝምልከት ኩሉ ኤግዞስትሊ ትዛረበሉ፣ ትካትዓሉ፣ ትውስን። ንሕና ኸዓ ንሃለዋት ኤርትራ ዝምልከት ኩሉ እዛ ባይቶ እዚኣ ትዛረበሉ። እሞ እንታይ ክገብራ እየን? ክሳተፋ፣ ንህዝቢ ኤርትራ ኣብ ጉዳይ ፖለቲክኡ ንክሳተፍ ከብቅዓ። እዚ ኣብቃዒት ኢንስትሩመንት እያ። ኣብ ነፍሲ ወከፍ ባይቶ ኣብቃዒት መንኮርከር እያ። መንኮርከር መሳለጥያ ተሳትፎ ሃገር እያ። ስለዚ ከይዳ ከይዳ እታ ባይቶ እንታይ ትኾን ማለት እዩ? ኣብዚ እንታይ ይበሃሉ? ከምዚ ኢንትረስት ግሩፕስ ኣለዉ። ኣብዚ እንታይ ይበሃሉ? ፕሬሸር ግሩፕስ ኣለዉ። ኣብዚ እንታይ ይበሃሉ? ጋዜጠኛታት ኣለዉ። ኣብዚ እንታይ ይበሃሉ? ነቲ መንግስቲ ህዝቢ እንዳፈርሐ ከይድ፣ ኣብዚኣ ተጋጊኻ፣ ኣብዚኣ ተጋጊኻ፣ ኣብዚኣ ተጋጊኻ እንዳበሉ ብኸምኡ እንዳሓለውዎ ከዱ። ሕጂ ባይቶ ናይ ሓለዋ መደበር እያ። ንኤርትራ እንዳሓለወታ፣ እንዳኣረመታ፣ ኣብዚ ንፋጥ ኣለኪ፣ ኣብዚ ከምዚ ኣለኪ፣ ኣብዚ ከምዚ ኣለኪ፣ መስትያታ ኢልዋ ወዲ ተስፉ ምሽ ዓንተቦይ እንዳተረኣያ ከዳ ማለት እዩ። ሕጂ መስትያት ኤርትራ ኣብ ለንደን ኣንተርዮ ክንሃንጽ ደሊና፣ መስትያት ኤርትራ ኣብ ቶሮንቶ ክንሃንጽ ደሊና። እታ ናይ ቶሮንቶ ዝረኣየቶ ሽግር ኦታዋ ትመሃረሉ። እታ ኦታዋ ደጽንዓቶ ኣርእስቲ ጉዳይ ለንደን ኣንተርዮ ትወስዶ። ሕጂ እዚ ስኒ ፖለቲካዊ ህይወት ናይ ኤርትራ ዝበዓጠሉ፣ ዝስንከተሉ፣ ዝበስለሉ ባይታ ንፈጥር ኣለና ማለት እዩ። That's it። ናህና ፖለቲካዊ መሰል ኤክሰርሳይዝ እንገብረሉ ባይታ እያ እዚኣ። ናህና ሃገራዊ ግቡእና፣ ኣነ ሕጂ ሃገራዊ ግቡእ ክገብር ኣይክእልን እየ፣ ዲስኤንፍራንቻይዝ እየ ዘለኹ። ባይቶ እዚ ተልዩኒ ግን ከይደ ከምዚ ኣሎ፣ ከምዚ ኣሎ፣ ተመክሮኻ ንገረና ብሉኒ፣ ተመክሮይ። ርእይቶኻ ንመጻኢት እንታይ ኢልካ ፓነሊስት ኩነልና ብሉኒ። ስለዚ ፖለቲካ ኤርትራ ዝስራሓሉ ባይታ፣ ዓንኬል በላ፣ ዋህዮ በላ፣ ኤኒቲንግ። መጀመርያ መሰረት ባይቶሲ መባእታዊት መበገሲት ናይ ኤርትራዊ ሕብረተሰብ ኣብ ዲያስፖራ እያ። ከምቲ ዓዲ መባእታ ናይ ሕብረተሰብና ዝቖመሉ፣ ኣብ ወጻኢ ዘላ ባይቶ ኸኣ ሓንቲ መባእታ እያ ማለት። ሕጂ ግን ባይቶ የብልናን። The only ባይቶ ዘሎ ምግዓር እዩ። ኣብ ዌብሳይት ከይደ ግዒረ ግዒረ ትም ይብል፣ so what? ሕጂ ናይ መረረ ፖለቲካ ይኣክል፣ ተግባራዊ ፖለቲካ ይጀምር፣ ናይ ምቕያር ፖለቲካ ይጀምር። እሞ ሓንቲ ካብተን ቀንዲ መስኖ ናይ ለውጢ፣ መንኮርከር ናይ ለውጢ ባይቶ እያ። እሞ እታ ባይቶ እሱ እዩ ስራሓ። እዚ ጥራሕ ኣይኮነን፣ እቲ ዝርዝሩሲ መጽሓፍ ክጸሓፎ ዝኽእል ድንግል ኣርእስቲ እዩ እዚ። እሞ መመላእታ ክገብረሉ ናብ ክብረኣብ ይሕለፍ። ጽቡቕ፣ ኣቶ ክብረኣብ፣ ዝተረፈ ግዜ ናይዛ ኣርእስቲ እዚኣ ናባኻ እዩ። ነገር እታ ካብቲ ክዳነ ዝጠቕሶ ዝነበረ ሰፊሕ መግለጺ ንእሽተይ ክውስኸላ ዝደሊ፣ ሓደ ካብቲ ቀንዲ ዕማም ናይ ባይቶ መጀመርያ ነቲ ህዝቢ ምጥርናፍ፣ ዓውዲ ፈጢርካ ነቲ ህዝቢ ኣብቲ ዓውዲ እቲ ከም ዝሳተፍ ምግባር ሓደ እዚ እዩ። ካልኣይ ዓቕሚ ናይ ኣባላቱ ክብ ምባል፣ ዓቕሚ ናይ ኣባላቱ ንቃልሲ ማለት እዩ። ሕጂ ብዙሓት ክኢላታት ኣለዉ፣ ዝተፈላለዩ ኢሹስ ኣብ ዝለዓለሉ ግዜ እቶም ባይቶታት ክካታዓ ክእላ። እዚ ኸ እንታይ ዓቕመን ክብ ንምባል፣ ተረድኦ ናተን ክብ ንምባል፣ ኣስተብህሎ ናተን ክብ ንምባል ጥራሕ ዘይኮነ እውን ኣብቲ ቃልሲ ዘድልየን ንዋታት ንኡ እውን ከዋህልላ ማለት፣ ምስኡ እውን ነቲ ስትራተጂ ናይቲ ለውጢ። እዚ ባይቶ እዚ ስቕ ኢሉ ናይ ክትዕ ናይ ገለ መደበር ኣይኮነን። እዚ ናይ ለውጢ ሓይሊ እዩ። ናይ ለውጢ ሓይሊ ከም ምዃኑ መጠን ናይ ለውጢ ስትራተጂ ክህልዎ ኣለዎ። ሕጂ እቲ ስትራተጂ እዚ ኣብ ታሽሙ ክንዝርዝሮ ኣድላይ ኣይኮነን። ግን ምስ ምንታይ ተኣሳሰረ ስትራተጂ እንድሕር ኢልና ምስ ግራስሩትስ ሙቭመንት እሞ ህዝባዊ ናዕቢ። ልክዕ ኣብ ዓመፃዊ ቃልሲ ሓደ ጀነራል እንድሕር ነቲ ሰራዊቱ ኣብ ውግእ ከእትዎ ኮይኑ ብቑዕ ስትራተጂን ብቑዕ ሜላታትን ከየዳለወ እንድሕር ኣትዩ ይኸስር ማለት እዩ። እዚ እውን እዚ ባይቶታት እውን እንድሕር ኮይኑ ኣብቲ ቃልሲ እንድሕሪ ኣንጻር እዚ ዓማጺ ገባቲ ፋሽስታዊ ስርዓት እንተ ደኣ ክቃለሳ ኮይነን ብኡ መልክዕ ማለት እዩ ናተን ብቑዕ ስትራተጂ ውፅአን ክሳተፍኦ ኣለዋ ማለት እዩ፣ ክገጥምኦ ኣለዋ ማለት እዩ። ስለዚ ናይ ምጥምጣም ሓይሊ እዩ። እዚ ስቕ ኢልካ ናይ ምውርዛይ፣ ናይ ሰብ ኣኻኺብካ ስቕ ኢልካ በዓላት ናይ ምግባር፣ ዓመት ዓመት ገለ ነገራት ኣኻኺብካ ፌስቲቫል። ፌስቲቫላት ምድላው ገለ ኣይኮነን። የብሉን ፌስቲቫላት እዚ ባይቶታት። እዚ ባይቶታት እዚ ክቃለስ እዩ። ክቃለስ ተኾይኑ ብቑዕ ስትራተጂ ውፅኡ ክቃለስ እዩ። ሕጂ እቲ ዝቃለስ ከኣ እቲ ህዝቢ ባዕሉ እዩ። ካብ ሓደ ኣይጽበን እዩ። ካብ ውድባት ኣይጽበን እዩ መምርሒ፣ ወይ ካብ ፈሊጣውያን ኣይጽበን እዩ፣ ወይ ከኣ ካብ ኤሊት ዝጽበዮ ነገር የብሉን። ባዕሉ እዩ ነቲ ስትራተጂ ዘውጽኦ፣ ባዕሉ እዩ ከኣ ነቲ ስትራተጂ ዘተግብሮ። እቲ ታክቲክስ እውን እንተኾነ ባዕሉ እዩ ዘተግብሮ። እተን ባይቶታት ነንሕድሕደን ክቀራረባ ክእላ እየን፣ ክተሓጋገዛ ክእላ እየን። ከምኡ እውን ዓቕመን ነንሕድሕደን ብሓንሳእ ኮፍ ኢለን ሰሚናር ድዩ ዋላ ሲምፖዚዩም ድዩ ዋላ ገለ ገለ ክኢላታት ኣምፂአን ብሓንሳእ እውን ክመያየጣ ክእላ እየን። ካብኡ ሓሊፉ ግን እዚ ናይ ክትዕ ናይ ገለ ኣይኮነን፣ ናይ ተግባር እንታይ ሽሙ እዩ፣ መስኖ እዩ። እዚኣ እታ ኣገዳሲት ዝብላ ኣነ። Thank you። ሓው ዘሩ፣ ዘኪርኒ ሓንቲ ነገር፣ ክብረኣብ እሞኒ ቁሩብ ዶ ተወሳኺ ክህብ? ቀጽል። እዩ። ሓደ፣ እዚ ባይቶ እዚ ሲ ናይ ስራሕ ባይቶ፣ ናይ ቁም ነገር ባይቶ፣ ናይ ለውጢ ባይቶ እዩ ኢሉ ሓው ክብረኣብ። እሞ እንታይ ዘኪርኒ፣ ኣብዚ ቀረባ እዋን ባይቶታት ተሃኒጸን ነይረን እየን። ሃገራዊ ዋዕላ ተባሂሉ ነይሩ እዩ። ባይቶታት ነይረን እየን። ግን እዚ ኤሊት ዘውፀኦ ባይቶ ስለ ዝኾነ ከም ናይ ስልጣን መሳልል ክንብሎ ንኽእል ኢና። ውድባት ባይቶ የቑማ እየን። እዚ ንብሎ ዘለና ንሕና ግን ዝተፈልየ ዓይነት ባይቶ እዩ። እንታይ እሱ? ናይ መሰረታት ዘቖምዎ ባይቶ፣ ናይ ብሓቂ ናይ መቃለሲ ባይቶ፣ ናይ ሓለዋ ባይቶ እዩ። እቲ ካልእ ሓንቲ ቃል እንታይ ደርብዩ ሓው ክብረኣብ መስለካ? ምጽባይ የለን ኢሉ። እዚኣ ናይ ብሓቂ ኣብ ፖለቲካና ሓንቲ ናይ ማይ ክዖ ኩነታት ክትፈጥር ትኽእል እያ። ማይ ክዖ ተረዲእካኒ ኣለኻ መምህር? ዋተርሸድ። እወ፣ እወ፣ ተረዲኤካ ኣለኹ። ሕጂ ካብ ዝነበረ ሓድሽ ምዕራፍ እያ ትኸፍት። ምጽባይ የለን ኢሉ ሓው ክብረኣብ። ሕጂ ምናልባት ንመብዛሕትና ኣብ ጉዳይ ኤርትራ ከመይ ክፍታሕ ንጽበዮ ኣለና፣ ካብ ኢሳያስ ዝሓየለ ሰብ መጺኡ ንኢሳያስ ኣናጊዑ መፍትሒ ከምጽኣልና። ካብ ውድብ ህዝባዊ ግንባር ዋላ ህግደፍ በሎ ዝሓየለ መጺኡ ጸፋፊዑ ንኾነ ሰጥ ኣቢሉ ዲሞክራሲ ክዕድለና። ከምዚ ሕጂ እዚ እንታይ እዩ? ተመክሮና ናብኡ እዩ ዝወስድ። ተመክሮና። ሕጂ እዛ ምጽባይ ዝበላ ሓው ክብረኣብ ዓባይ ነገር እያ። ኣብ መንጎ ሓድሽ ንቕሎን ኣብ መንጎ ዝኣረገ ኣከያይዳን እዚኣ እያ ትውስን። ምጽባይ የለን ድሕሪ ሕጂ። ናዕቢ ይፈጥር ባዕሉ እቲ ህዝቢ፣ እኹል ዓቕሚ ኣለዎ እቲ ህዝቢ፣ እኹል ዓቕሊ ኣለዎ እቲ ህዝቢ፣ እኹል ልቦና ኣለዎ እቲ ህዝቢ፣ እኹል መነጽር ኣለዎ እቲ ህዝቢ። ኩሉ እንድሕር ተሳቲፉ ኣብ ውሽጡ ኢና መራሒ ንረክብ፣ ኣብ ውሽጡ ኢና መራሒ ርእይቶ ንረክብ። እሞ ድሕሪ ሕጂ እወ ሓቁ ሓው ክብረኣብ፣ ምጽባይ ዝበሃል ጠጠው ነብሎ። ካባኻ ጀምር። ነፍሲ ወከፍና ዝኾነ ይኹን ውድብ ክፈትሓልና ኣይነብል ኢና። እንድሕር ባዕልና ጀሚርና ግን እተን ዝቖማ ውድባት ይምእዘዛና ባዕልና ስለ ዝፈጠርናየን። ባዕሎም ዝፈጠርወን ውድባት ግን ኣነ ክእውዶም ኣይክእልን እየ፣ ናቶም እየን እተን ውድባት። ስለዚ ምጽባይ ዝበሃል ነገር ይኣክል። ምጽባይ ኣብዚ ሕጂ ዘለናዮ ኣብጺሕና ኣሎ። ባዕልና ከይተጸበና ኩነታትና ንቆጻጸሮ። የቐንየለይ። የቐንየለይ ኣቶ ኪዳነ። ቀጺለ ናብ ክብድ ዝበለት ወይ ንውሕ ዝበለት ሕቶ ክኣቱ እየ። ኤርትራ ብቓልሲ ዝበሰሉ ሃይሊ ፖለቲሳይዝድ ምኩራት ካድራት እናሃለውዋ፣ ክሳብ ሕጂ ጉዳይ ህዝብና ሓደ መፍትሒ ክረክብ ዘይምኽኣሊኡ ጸገም እንታይ እዩ? ቁሩብ ኣብዚኣ ብጣዕሚ ኣገዳሲት ነጥቢ እያ። ሓደ ካብቲ ጸገማት እንታይ እዩ? ካድራት ይኹን ኣብ መንጎ ውልቀ ሰባት ኩሉ ግዜ ፍልልያት ክህሉ ይኽእል እዩ። ግን ፍልልያት ንናትካ እንድሕሪ ዘናቁተካ ኮይኑ፣ ናብ ጥፍኣት ደምርሓካ እንድሕሪ ኮይኑ ሓደገኛ እዩ። እቲ ፍልልይ ምህላው ናቹራል እዩ። ኢንፋክት ኣገዳሲ እዩ። ግን ነቲ ፍልልይ ምእላይ፣ ነቲ ፍልልይ ምግራህ፣ እሞ ኸዓ ብሓንሳእ ምስራሕ ምስ ፍልልያትካ፣ እዚ ተመክሮ እዚ የለን። እዚ ተመክሮ እዚ ስለ ዘየለ፣ እቶም ውድባት ዋላ ዝሰመራ ፋሕ ክብላ፣ ከም ብሓድሽ ኢና ንርኢ እምበር፣ ሰሚረን ክቕጽላ ኣይረኣናን። እተን ፋሕፋሕ ዝበላ ኸዓ ክሰምራ ኣይረኣናን። ተመክሮና ኩሉ ግዜ ናይ ምንቋት፣ ንናትካ ናይ ምቅንጻል እንተዘይኮይኑ፣ ናይ ብሓንሳእ ፍልልያትካ ኣዋሂድካ ናይ ምስራሕ ዓይነት ታሽሙ ተበግሶ የለን። ስለዚ እቲ ሓደ ቀንዲ ጸገም ኣብ መንጎ ዋላ ይሃሉ ምኩራትን ብቑዓትን ካድራት፣ ሓደ ናይ ሓድነት ሓይሊ ወይ ከዓ ሓደ ናይ፣ ሶሪ፣ ሓድነት እኳ ኣይፈትዋን እየ እታ ቃል፣ ሓደ ኣገዳሲ ፍልልያቱ ኣዋዲዱ ዝኸይድ ዓይነት ምንቅስቃስ ክርከብ ዘይምኽኣሉ ሓደ ካብቲ እንታይ እዩ፣ ካብቲ ምስ ተመክሮና፣ ቅድም እውን ኪዳነ ገሊፅዎ ነይሩ። ምስቲ ተመክሮና ዝተሓሓዝ፣ እቲ ተመክሮና ኩሉ ግዜ ሓደ ነቲ ሓደ ናይ ምዕናው፣ ናይ ምቅንፃል እንተዘይኮይኑ፣ ናይ ብሓንሳእ ፍልልያትካ ሒዝካ ምኻድ፣ እዚ ሓደ ካብቲ ቀንዲ ሽግራት እየ ዝብሎ ኣነ። ካብኡ ሓሊፉ፣ እንታይ ሓንቲ ነገር ኣላ፣ ብዙሕ ግዜ ዋላ ኣብዚ ምዕራባዊ ዓለም እንድሕር ርኢና፣ ሓደ ውድብ ወይ ሓደ ገዚፍ ሓይሊ ዝነበረ እንተ ደኣ ተሃሪሙ ወይ ተሳዒሩ፣ ዋላ ባሎት እውን እንድሕር ተሳዒሩ፣ ምርጫ ማለት እዩ፣ ካልኣይ ግዜ ክሳዕ ዝርከብ ግዜ እዩ ዝወስደሉ። ናትና እሞ ከዓ ግዜ ጥራሕ ኣይኮነ መዋእል ኮይኑ ሕጂ ማለት። ስለዚ እቲ ሓደ ካብቲ እቲ ናይ ስዕረት ሜንታሊቲ እውን ሓደ ካብቲ ዓንቃፊ እየ ዝብሎ ኣነ። ካብኡ ካልእ ነናእሽቱ ነገራት ክህሉ ይኽእል እዩ። ስለዚ እቲ ብቕዓት ዝበሃል ኩሉ ግዜ ካብ ብዙሕ ቲዮሪ ናይ ምዝራብ ወይ ገለ ኣይኮነን። ብቕዓት ኢንፋክት እንታይ ኣነ ዝብሎ፣ ሓደ ፍልልያት ርኢኻ ነቲ ፍልልያት ክትኣሊ ምፍታን እሞ ካብ ምስኡ ምስራሕ ሓደ ካብቲ ብቕዓት ዝጠልቦ ነገር እዩ። ከምዚ ዓይነት ልምዲ ይኹን ተመክሮ ከዓ ኣብ ብዙሓት ካድራትና ይኹን ውድባትና ኣይተራእየን ማለት እዩ። ኦኬ፣ ክውስኸሉ ዶ ዘሩ? እወ፣ እወ። ሓደ፣ ኦኬ፣ እስኻ እዚ ዓቢ ርእስቲ እንድዩ፣ ከምዚ ካድራት ዘይብሉ ፖለቲካዊ መስርሕ ይፈሽል፣ ካድራት ዘለዎ ይዕወት ጌርና ክንሪኦ ኣይንኽእል ኢና። እንታይ ደኣሉ፣ እቲ ቀንዲ ሽግርና እቲ ወዳቢ መትከል ናይ ፖለቲካ ኤርትራ እዩ። ፒሪየድ። እቲ ወዳቢ መትከል፣ ኦርጋናይዚንግ ፕሪንሲፕል ክብል ከለኹ እንታይ ማለት እዩ? ዝሓዘ ሓዘ ስለ ዝኾነ፣ ናይ ማሕበር ሸውዓተ ክትሰርዕ ምስ ጀመረት፣ ደሓር ጀብሃ ምስ ወጸት፣ እንታይ ገይራ? ዋላ ነቶም ስሩዓት፣ ነቶም ሃገራዊ ናይ ማሕበር ሸውዓተ ወይ ናባና ረክብዎም፣ ኣብ ጀብሃ ተደሚጾም ንጸላኢ ረክብዎም ተባሂሉ። ሕጂ ተሰራረዝቲ ሓይልታት ንዝኾነ ነገር ነብሶም ልዕሊ ሃገር ስለ ዝርእዩ፣ ተሰራረዝቲ ሓይልታት ውድቦም ልዕሊ ሃገር ስለ ዝርእዩ፣ ትዝክር እንዲኻ ዘርኡ፣ ኣብ ጽልማ እኮ ደርጊ የሕሊፍዋ ንተጋድሎ ሓርነት ኤርትራ ክትዋጋእ ምስ ሻዕብያ። ሕጂ እቲ ናይ ነንሕድሕድና ጽልኢ ልዕሊ ጸላኢ ይኸውን ኩሉ ግዜ። ኣብ ኩሉ ካይከድካ እንዶረ፣ ሕጂ ንስኻ ዝበለጹ ሳይንቲስትስ ኣኪብካ ኣብ ህዝባዊ ግንባር ኣሰልፎም። ነታ ፓርቲ ወይ ነቲ መራሒ፣ እቲ ጉጅለ እቲ ነቓጽ እዩ፣ ናቱ ታሽሙ ኣሎ፣ ናቱ ኣካየዳ ኣሎ። ዛትስ ኢት። ዝበለጸ ሳይንቲስት ውምጽእ፣ ዝበለጸ ሓሳብ ውምጽእ። ትሪኦም እንዲኻ ዝሓስቡ ዓበይቲ ካድራትና ተደርብዮም ኣብ ፈቐዱ መይቶም። ሃገራዊ ቀብሪ ከማን ኣይተገብረሎምን። ስለዚ ባህሊ ዓዋሉን ባህሊ ጓሶትን ተዓዊቱ። ኣብ ከተማ እቲ ዝሓመቐ ዒዋላ እዩ። ኣብ ሃገረሰብ እቲ ዝሓመቐ ባህሊ ናይ ጓሶት እዩ። ክልቲኦም እዚኦም እቲ ዒዋላ መርሕ፣ እቲ ጓሳ ስዕብ። እዚኣ ስለ ዝኾነት በዚኣ ጌርና ሃገር ሃኒጽና። ናበይ ክንከይድ ደሊኻ? ካድራት ዋላ ሙሉእ ዓለም ዘሎ ካድራት ኣክቦም። ሲስተም፣ the system ኣላው ኣይገብረካን እዩ። ኣብ ሶቪየት ሕብረት እኮ መዓት ሳይንቲስትስ ነይሮም እዮም። እታ ፓርቲ ግን፣ ንስኻ ብፍላይ ናይ ማሕበር ሰራሕተኛ ካድር እንዲኻ ነይርካ። ሕጂ ሕቶ እንታይ እዩ? ዲክቴተርሽፕ ናይ ፕሮሊታርያ ኢሉ። ዲክቴተርሽፕ እንታይ ማለት እዩ? ፍሽለት ማርክስነት ብሓጺሩ። ኣብ ሓደ መስፍናዊ ሕብረተሰብ መስፍንነትን ማርክስነትን ተዋቂዑ ቶክሲክ መርዚ ፈጢሩ። ኣብ ኤርትራ ፖለቲካዊ መርዚ ስለ ተፈጥረ፣ ክንደዮም እዚ ግጉይ እዩ እንዳበሉ ኣብ ሳሕል ዝዓረቡ ካድራትና ፈላጣትና። ትፈልጦም እንዲኻ እስኻ፣ ኣብ ዩኒቨርሲቲ ፍሉጣት ካድራት ነበሩ፣ በዓል ኢሳቕ፣ መን ይመሽሙ፣ ገብረ ኣምላኽ ኢሳቕ። ኢሳቕ ኣፈወርቂ እንታይ ኢልዎ? እስኻ ክሳዕ ዘለኻ መንእሰይ ኤርትራ ክደሚ ኢልዎ። ፒሪየድ። ሕጂ ካድራት ምህላውን ደይምህላውን ኣይኮነን። ዋ፣ ንሓደ ካድሪ ኣነ ንዓኻ እኮ እንድሕር ምስ ብዕራይ ጸሚደካ ክትመውት ኢኻ እምበር፣ ዘሩ ካድሪ ስለ ዝኾንካ ከተድሕኖ ኣይኮንካን ነቲ ማሕረስ። ሕጂ እቲ ኮንፊገሬሽን ተበላሽዩ። ንምንታይ ኢና ንጋባእ ንብል ዘለና? ሓድሽ ኮንፊገሬሽን ክንገብር። ወይም እንዶ ሎየርስ፣ ሰነ ዝምረቕ እኮ እዩ ብሕጊ፣ ናይ ሕክምና ተማሃራይ ነይሩ። ሰነ ዝምረቕ ብሕጊ እኮ እዩ ኪዳነ ክፍሉ ከሰላ ተሓሪዱ። ሕጂ ኤኒወይ፣ እዚ ሓጢኣታት ውልቀ ሰባት ገለ ክጽብጽብ ኢለ ኣይኮንኩን። እንታይ እዩ ኣብ ኤርትራ፣ ኣብ ፖለቲካ ኤርትራ ነቶም ሰበ ስልጣን ዝኣምን ወይ ዝኣምኖም፣ እቶም ፖለቲካዊ ሰበ ስልጣን ዝኣምንዎ ገይሮም እዮም ዝሰርሑ እምበሪ ብቑዕ ገይሮም ኣይኮኑን ዝሰርሑ። ሕጂ ስኻ ብቑዓት ካድራት የለውን እንዲ ናይ ብቕዓት ሜሪቶክራሲ ኣበይ ናይ ስሉስ ዓለም ተዓዊቱ ርኢኻ? ንምንታይ ዲና ሰላማዊ ፖለቲካ፣ ናይ ሓባር ፖለቲካ፣ ናይ ሓባር ኩንትራት ምግበር ዝብል ዘለና? ምኽንያቱ ዝሓዘ ሓዘ ስለ ዝኾነ። ኢንፋክት እቶም ብወገን ዘይተወደቡ እንታይ ተባሂሎም ኣለዉ ሕጂ? እዚ ፖለቲካ እዚ ሕጂ ሕማቓት። There you go። ኣብ ሜዳ እኮ ነርና ኢና፣ ንፋለጥ እኮ ኢና። ኩሉ ተጥራሕና እኮ ተረኣይና ኢና። እቶም ተሰውኡ ኣይተኻሕሱን፣ እቶም ብዙሕ ዝኸፈሉ ኣይተኻሕሱን። ንምንታይ ድያ ባሕሪ ብገለ ተብል ዘላ ሰብ? ምኽንያቱ ኣደ ስዋ ሓንቲ ረኸበትን። ስለዚ ዝሓዘ ሓዘ እዩ፣ ጉጅላዊ እዩ፣ ቀንጻሊ እዩ። ዛትስ ዋይ ተሰራረዝቲ ሓይልታት ዝበልና ቀንጻሊ ጉጅላዊ እዩ። ዝገበረ ገይሩ ተዓዊቱ ብኽፍኣት ብገለ ከዓኒ ኩላ እቲ ዝተዓወተ ኩሉ ረኽቦ፣ ኩሉ ይጽሕፎ፣ ብኡ ይኸይድ ታሪኽ። እንታይ ይብሉኻ ንዓኻ? ኣይሰማዕካን ዲኻ? ኣነ 1 ሚልዮን ግዜ ሰሚዐ። ክላ እዞም ጀብሃ ኸዓ ዲስፕሊን ዘይብልኩም ይብሉኻ። ክላ እዞም ጀብሃ ኸዓ ሕጂ እቲ ኲናት ሕድሕድ ገይሩ፣ ወያነ ኣምጺኡ ዝተዓወተ ከም ዕዉት ተወሲዱ። That's it። ንጌጋ እንድሕር ከም ዕዉት ወሲድካዮ፣ ኣይ ናይ ሃገር ክትሃንጽ ዳ? ሕጂ the configuration makes everything። ሓደ ስልጣነ እንታይ ይብሉ ተመራመርቲ፣ እታ ኢኮኖሚ ነጻ ተኾይና፣ ባህሊ ነጻ ተኾይና፣ ፖለቲካ ነጻ ተኾይና፣ እቲ ስልጣነ ይቕጽል። ሰለስቲኤን ኣብ ኤርትራ ሰለስቲኤን እሱራት እየን። ፖለቲካ እስርቲ እያ። ፖለቲካ ናይ ህግደፍ ወይ ናይ ውልቀ ሰብ እያ። ኢኮኖሚ እስርቲ እያ። ባህሊ እስርቲ እያ። ስለዚ ሃገር ተኣሲራ እንድያ ዘላ። ሶማል ሕጂ ሰብ ጥዑይ የብሎምን ማለት እኮ ኣይኮነን። ግን ኣብቲ ኮንፊገሬሽን ፋሕ ኢሎም በብቐቢላኻ ኮይኑ። ሕጂ እቲ ወዳዊ መትከል እንታይ ኮይኑ? ብወገን ብገለ ተወዲቡ፣ ኣብ ኣላያንስ ዝኣተወ ምስ ህግደፍ መርቑለይ ዝበለ ዕዉት ይበሃል። ወረ ኣብ ፓልቶክ እንታይ ድዮም ዝዛረቡ? እዚ ህዝቢ እዚ ሕማቕ፣ እዚ ህዝቢ እዚ ንፉዕ። ሕጂ እንታይ ሓጢኣት ከተዛርበና ኢኻ? ሕጂ ንሕና ናይ ምግባእ ስለ ዝኾንና፣ በብጽቡቑ ሰብ ተስፋ ስለ ዝኾንና ክንዛረብ ኢና ንደሊ። ጠዋዊዕካ ገለ ከይተዛርበኒ ዘርኡ። ኣነ እና ዕረ ኣለዎ ሃይሉ። ሕጂ እንታይ ዘራኽበና? እቲ ወዳዊ ኦርጋናይዚንግ ፕሪንስፕል ናይ ኤርትራ ምስ ዕረናዮ፣ ሽዑ ኩሉ ብኣወንታ ተረኻኺብና ኮንትሪቢዩት ክትገብር ሃገር ክትምዕብል እያ። ከም ዘላቶ ግን 1000 ዓመት ዋላ ተጸናሕና ክትውዳእ እያ እታ ሃገር። ስለዚ እዚ ቬሪ ከቢድ ኣርእስቲ ዝለዓልካዮ። በጃኻ ቅልል ቅልል ዝበለ ሕተተና ዓቕምና የለን። ኣነ ጠዊቐ ጠዋዊቐ ነቲ ኣብቲ ቁስሊ ዘሎ መግሊ ምንታዕ እዩ መደበይ። ስለ ዝኾነ፣ ዳርጋ ጽቡቕ መሊስኩምለይ ኢኹም። ኣብዚ ግን ጌና ብሕጽር ዝበለ ኣብ ውሽጢ 2-3 ደቂቕ ክምለሰለይ ዝደልዮ፣ ካብ ዝሓለፍናዮ ጌጋታትና፣ ክንመሃር ኣይከኣልናን፣ ክንእርሞ ኣይከኣልናን። ብሓደ ሃገራዊ ኣተሓሳስባን ኣረኣእያን ኣብ ሓደ ራእይ ክንበጽሕ ኣይከኣልናን። እቲ ቀንዲ ዕንቅፋት ብሕጽር ዝበለ መገዲ ናይዚ እንታይ እዩ ትብሉ? ዋል፣ ኣሕጺርካ ተዛረቡ እንዲኻ ትብለና ዘለኻ ክትኸይድ። እወ፣ ሰዓትና ናብ ምዝዛሙ ከይበጽሐ ሓንቲ ዕብይ ዝበለት ኣርእስቲ ኸኣ ሕቶ ኸኣ ስለ ዘላትኒ እዩ። እቲ ሃገራዊ ሓይሊ፣ ፔሪየድ። እቲ ሃገራዊ ሓይሊ ስለ ዝፈሸለ፣ ፖለቲካ ኤርትራ ብሕሉፋት፣ ኤክስትሪሚስት፣ ብጥሩፋት ዶሚኔትድ ኮይኑ። እወ። ሕጂ እቲ ለፍት እየ ድብል፣ ናቱ ፍሽለት እዩ። ብዝጠቅምን ዘይጠቅምን ክንዲ ነቲ ዓቢ፣ ነቲ ግሬተር ጉድ ዝርኢ፣ እቲ ንኣሽቱ ነገራት እንዳረኣየ ንዓብን ንንእሽቶን ኣየናይ ቀዳምነቱ ዘይፈልጥ ለፍት። ላዕለዋይ ባይቶ ድሕሪ ዓማ ረእዮ፣ እቶም ዝቃለሱ ኣብ መንጎ ኢብራሂም መሓመድ ዓልን ረመዳን መሓመድ ኑርን ሲ እንታይ ፍልልይ ኣሎ? ዝኹሉ ኲናት ሕድሕድ ነልካ እንዳ ሕጂ ተራኺቦም፣ ሰጎጎም ሰጒጎም ይራኸቡ። እወ። ደጊጋን ዓንደብርሃንን ይዋግኡ ነይሮም። ሕጂ ብሓንሳእ ኣለዉ። መስፍን ሓጎስን፣ I don't know መን ክብለካ፣ ኣምጻዮ። ሕጂ እቲ ጸጋማዊ ሓይሊ ኣብ ኤርትራ ብጣዕሚ ድኹም እዩ። ኣላያንስ ኣይፈልጥን እዩ። እወ። እቲ የማናዊ ሓይሊ ግን በዓል ኢሳያስ ዝኾነ ንዑ ድጻረር ኣብ ሓንቲ ቁዋዕ የእትዎ። እንታይ ይብሎ? እንታይ ዝበሃል? ሓምሻይ መስርዕ? ፒሪየድ። ሃገራዊ ሓይሊ ካባይ ዝቁጸ፣ ካባይ ዝቁጸ ይቆጸ። ከምኡ ድዩ መምህር ዘሩ? ክኸውን ይኽእል፣ ይቐጽል። ካባይ ዝቁጸ ይቆጸ ይብላ ኣዴታ። ይቆጸ፣ እወ። ይቆጸ፣ እወ። ሕጂ ኢሳያስ፣ በዓል ኢሳያስ ጉጅለ ገብሬራት በሎ፣ ዋላ ዝኾነ በሎ፣ ኤኒወይ፣ ዝኾነ ሰብ ተኣሽሙ ግበር፣ ካብኦም ብለፍት ተመጺኻዮም ጠዋሊ ምቕንጻል እዩ። ንሕና ገስገስቲ ገለ መለ ሕጂ ጸጋማዊ ሓይሊ ኣብ ኤርትራ ፖለቲካ ኣይፈልጥን እዩ። እቲ ሃገራዊ ሓይሊ ስለ ዝፈሸለ ከዓ እንህልካ ዘይሃገራዊ ርእይቶታት፣ ዘይሃገራዊ ዝንባሌታት፣ ዘይሃገራዊ ፖለቲካ ኣግሊኹ ምትንፋስ ከሊእዋ ንኤርትራ። ስለዚ እንታይ ኢና ኮይና ሃገርና እቲ ሃገራዊ ሓይሊ ፈሺሉ። ሕጂ እውን እቲ ሃገራዊ ሓይሊ ዋላ ጸጋም፣ ወቲኮል የማን ማእከላይ ተባሂሉ ይሰራዕ ምቋም እቲ ሃገራዊ ሓይሊ። እቲ ሃገራዊ ሓይሊ ዲፋይንድ ክኸውን ኣለዎ። እንታይ ማለት እዩ ሃገራዊ ሓይሊ? ብኡ መሰረት ክትራኸቦ ኣለካ። ግደ ሓቂ ከምቲ ኩሉ ግዜ ምንቅስቃስና ንብሎ እቲ ካልእ ሓይልታት ናይ ብሄር ዝኣድማሱ፣ ቀቢላ ዝኣድማሱ፣ ዝኾነ ይኹን ዝኣድማሱ ክዕወት ተኮይኑ መጀመርያ እቲ ሃገራዊ ሓይሊ ክስራዕ ኣለዎ። እቲ ሃገራዊ ሓይሊ ተለይ ተሰሪዑ ግን ዝኾነ ክዕወት ኣይክእልን እዩ። ወይ እታ ናይ ቀደም ኤርትራ ስነ መጎት ክመጽእ ምቅንጻል፣ ብምቅንጻል ክንደይ ቀባይል እንድየን ዝጠፍኣ? ተቐናጺለን፣ ተቐናጺለን ኣታሽሙ። ወይ ምቅንጻል እያ መፍትሓ፣ ተደይ ኮይኑ እቲ ሃገራዊ ሓይሊ ነቲ ሃገር ትንፋስ ዝህባ። ትንፋስ ምስ ሃባ ሽዑ ሓደ ነብሱ ክዕውት ይንቀሳቐስ። ኣብ ርጉእ ፖለቲካ፣ ኣብ ፍሪ ሶሳይቲ ከመይ ንፈጥር? ኣብ ትሕቲ ፍሪ ሶሳይቲ ዝኾነ ሕቶ ክንጸውር ንኽእል ኢና። ሕጂ ግን መን ቁኑዕ መን ጉጉይ መዐቀኒ እኳ ደ የለ። ኣብ ጽላለ ኮይና ኣቲና፣ ኣብ ናሽናል ሳይኮሲስ ምሲልና ኣብ ቀዳማይ ኣብኡ ኢና ኣቲና ዘለና። ይቐኒየለይ። እወ፣ ኣብቲ ክውስኸልካ ዘሎ ቁሩብ? እወ፣ ኣሕጽር ኣቢልካ ወስኸልና። ኣብቲ ወዳቢ መትከላት ናትና እንታይ ኢልና ነርና? ንሕና ሓደ ካብቲ ቀንዲ ፕሪንሲፕልስ ናትና መበገሲና ማለት ሲቪክ ናሽናሊዝም እዩ። ሕጂ ሲቪክ ናሽናሊዝም ኢልና ከም መትከል ክነስፍሮ ከለና እንታይ ኢና ንነጽግ ዘለና እንድሕር ኢልና፣ ነቲ ኩሉ ምኽንያታት ናይ ፍሽለት ናትና ዝኾነ ምስ ኣሰራርዑ ነዚ ኢና ንነጽግ ዘለና። እንተ ደኣ ሓደ ሲቪክ ፎርስ ክንፈጥር ዘይክእልና ሃገር ክንፈጥር ኣይንኽእል። ሃገር ማለት ከም ኣምር እውን እንተኾነ ምስ ሲቪክ እንታይ ሽሙ እዩ ዝተኣሳሰረ እዩ። ስለዚ እታ ናይ ሲቪክ ናሽናሊዝም መትከል ናትና ናይ ምዕማቑን ምግላጽን ብጣዕሚ ኣገዳሲ እዩ። ንሳ ኸኣ እታ ወዳቢት መትከል ናይ መጻኢ ኤርትራ ማለት። Thank you። ቀኒለይ ኣቶ ክብረኣብ። ኣብ መደምደምታ ሕቶይ፣ ንሒፈ ክሓልፍ ዘይክእል ኣብዛ እዋን እዚኣ ዋላ ግዜ እውን ሕፀር፣ ግን ኣብ ቀጻሊ ብዓበይቲ ነጥብታት ከነልዕሎ ዝግባኣና ስለ ዝኾነ ዘቕርባ፣ ነቲ ናጻን ሰላማዊትን ሃገር ከነረክቦ ኢና እናበልና ዝተቓለስናሉ ቀጻሊ ወለዶ መንእሰይ ዝምልከት እዩ። መንእሰይ ኤርትራ ሕጂ ካብ ሞት ሞት እናመረጸ ዕጹብ ጸገማትን ሓደጋታትን ባሕርን ምድረ በራን እናበደሀ ናብ ዓለም ክዝረወሉ ዘገድዶ ዘሎ ግዴታ ግድል እንታይ እዩ? ብኸመይ ክእረም ከይከኣል ይመስለኩም? ብጣዕሚ ግዘሩ እዛ ኣርእስቲ ተልዕላ ዘለኻ ብጣዕሚ ሰፋሕ ኣርእስቲ እያ። እወ፣ ኣነ እውን ሰፋሕ ምዃና እናተረዳእኩ እየ፣ ግን ክንቅጽላ ኢና። ንኽእል ኢና። ኣብዚ ናይ ሎሚ፣ ነተንብሆ ዘለና ኣብ ፍልመ ናይቲ፣ ናትና ናይ ርእይቶታትና ድምፂ ሓፍ እናበልካ። ሕጂ እዚኣ ኣርእስቲ እዚኣ ብጣዕሚ ኣገዳሲት ስለ ዝኾነ ንበይና እንታይ ሽሙ ሃባ። ንምንታይ ሕቶ ናይ መንእሰያት እንድሕሪ ክነልዕል ኮይንና ናይ ብሓቂ፣ ኩሉ ጸገማት ኣብቲ ሃገር ዘሎ እቲ ምኽንያት ናይቲ መንእሰይ ፋሕ ምባል፣ ምፍሻል ናይቲ ሃገር፣ እቲ ኩሉ ጸገማት ኣብቲ ናይ ዘይውዳእ ዕስክርና፣ ከምኡ እውን ኣብቲ ሃገር ዝኾነ ይኹን ናይ መጻኢ፣ ስታይ ስለ ዘየለ፣ እቲ ትምህርቲ ይኹን እቲ ካልእ ኩሉ እቲ፣ ተስፋ ዝህቦ ማለት እዩ፣ ነቲ መንእሰይ እዚታት ኩሉ ምዕጻው፣ ኮታ ብሓጺሩ ዝኾነ ይኹን ኣብታ ሃገር፣ መጻኢ ዘይርእየላ ስለ ዝኾነ እዩ እቲ መንእሰይ ጠንጢንዋ ዝኸይድ ዘሎ። ስለዚ እቲ መንእሰይ እታ ሃገር እቲኣ ገዲፍዋ እዩ ዝኸይድ። እዚ ኸኣ እንታይ እንድሕር ክንማ እቲ ናይ መጻኢ ሓይሊ ናይቲ ሃገር እዩ። እቲ ተረካባይ ሓይሊ እዩ ማለት እዩ። ስለዚ እታ ሃገር እቲ ተረካባይ ሓይሊ ናታ ተጥፍእ ኣላ፣ ትኸስር ኣላ ማለት እዩ። እዚ ኸኣ እንታይ እዩ? ኪዳነ ቅድም ኣቢሉ እንታይ ኢሉ ነይሩ? እቲ መንእሰይሲ ብሞት ናቱ ይፅዋዓና ኣሎ ይብል ኣሎ። ስለዚ እንታይ እዩ እቲ ብሓፂሩ ክብሎ ዝደሊ? እቲ ናይ መንእሰይ ኩነታት ናይ ሃገርና ኣዝዩ ኣሰካፊ እዩ፣ ኣዝዩ ኣሰቃቂ እዩ። ስለ ዝኾነ ድማ ንሕና ንባዕሉ እቲ ሞት ናቱ ይፅዋዓና ዘሎ ገለ ክንገብር ንግደድ ኣለና ማለት እዩ። ስለዚ ኣነ ብሓፂሩ ሕጂ ትንክፍ ትንክፍ ኣቢለ እየ ዝሓልፈን ዘለኹ፣ ግን እዚኣ ብሓፂሩ፣ እንታይ እየ ዝብል ኣነ ከም ኣርእስቲ ወሲድና፣ ሰፊሕ ምይይጥ ተገበርናላ ዝሓሸ ኮይኑ ይስምዓኒ። ወስኸሉ እታ ካብ ሞት ናብ ሞት፣ ዝበልካያ፣ ናይ ብሓቂ እያ እታ ዘረባሲ ካብ ድርብ ሞት ኣብ ኤርትራ እንድሕር ጸኒሑ ድርብ ሞት እዩ። ፋይናንሻሊ፣ ኢሞሽናሊ፣ ሶሻሊ፣ መንእሰይ ዝኾነ ይኹን ተስፋ ስለ ዘይብሉ በቲ ባሕሪ ክሓልፍ ከሎ ግን ወይ ይመውት ወይ ይሰርር ስለ ዝኾነ ካብ ሞት ሞት መሪጹ ኢልካዮ። እዚኣ ጽብቕቲ መግለጺት እያ። እሞ እንታይ ኮይኑ ደኣ ከምዚ ኮይኑ? ከመይ ጌርና ኢና ነዚ መፍትሒ ነምጽኣሉ? ብምግባእ። ሓንቲ ዘረባ ምግባእ እያ። ድሕር ተጋቢእና ተስፋ ዘለዎ ሃገር ምስ ሃነጽና 80% ድዩ 90% ድዩ ማዕረ ጥዕይቲ ሽሻይን ሰላምን ዝበዝሓ ኤርትራ ነቲ ንከት ነቲ ስደት ክትንክዮ እያ። ሰብ ፕሮፌሽን ሰብ ገለ ክስደዱ ከሉ ንትምህርቲ ንገለ መለ እምበሪ እቲ ተራ ህዝቢ እኮ ጥዒሞ እኮ ኣይኮነን ዝስደድ ዘሎ። ተሰዲዱ እኮ እንድሕር ርኢኻዮ እኮ እዚ ከነጽንዖ ኢና። ኣብ ኤውሮጳን ኣብ ኣሜሪካን እኮ ኣብቲ ዝተሓተ ክፍልታት ናይ ህይወት እዩ ዝድርበ ዘሎ። እሞ ኸዓ ምስ ዓበየ እዩ ዝመጽእ ዘሎ። ነብሱ ብትምህርቲ ከመሓይሽ ኣይክእልን እዩ። ወዲ 40 ኸውን ኣሎ ፈቐዶ ድፍዓት። ስለዚ እንታይ ኮይኑ ስደድ ኣሎ መግለጺ የድልዮን እዩ። ምኽንያቱ ኣብ ርእሰ ምርኮሳ ኢልና ጨሪሕና ንሕና ከም ሃገር ማለት እየ። ግድነት ኣይኮንኩን ኣነ ኣብኡ ኩሉ ከም ሃገር ኣብ ክንዲ ርእሰ ምርኮሳ ውፅኢቱ ኸ ጭርሖና ርእሰ ምርኮሳ ውፅኢቱ ኸ ልመና እተን ወልፌር ናይ ኤውሮጳን ናይ ኣሜሪካን ኣበን ንዓልብ ኣለና። ዲሞክራስን ፍትሕን ዝብል ጌርና ውፅኢቱ ኸ ጭቆና፣ ማእሰርቲ፣ ማሕነቕቲ፣ መቕተልቲ ዋርሳይ ኢልና ንስዋኣት ዝወርስ ነዚ መንግስቲ እዚ ሒዝዎ ትምካይ ኣይክብል ኣይክእልን እዩ። ክፃረር ኣሎ። ሕጂ ኣየነይቲ እያ እታ ተወሪሳ ሕቶ ኣለና። ምኽንያቱ ንሕና ወለዶና ትፈልጥ ኢኻ ሓው ዘርኡ ንሳስ ብረት ዓጢቕካ ኣብ ሕምብርቲ ጸላኢ ኣብ ውሽጢ ጸላኢ ትንቀሳቐስ ነርካ። ሕጂ ግን ጭቆና ኣሎ ከምዚ ኣሎ ዝብል መንእሰይ ኣይወረሰን። ሕጂ ድሂሎሞ ተዳሂሉ እምበር ዝወርስ ኣይኮነን። ሕጂ እቶም ዘውርሱ ክፍኣት ኣውሪሶም፣ ጭቆና ኣውሪሶም፣ መውረስቲ ይኮኑን። ብሕጂ ህዝብና ባዕሉ መንእሰያት ከውርስኒ ንጋባእ። ምኽንያቱ እቶም ዝተሰውኡ ልዕላ ተተተሰኦም እንተዝከኣል ነይሩ ስኒ እንታይ ዓይነት ሕብረተሰብ ኣሎ ኣብዚ? እንታይ ኢሉ ሓደ ናይ ህዝባዊ ግንባር መራሒ ይብልዎ፣ መንእሰያትና ስዋኣትና ሃገር ክሒሶምና፣ ንሕና ከዓ ዲሞክራሲ ንክሓሶም ኢሉ። ኣይተኻሕሱን። ስለዚ እታ ነዚ መንእሰይ እዚ ስኒ ሰላምን ሽሻይን ራህዋን ተመኒናሉ ሲ ኣብ ዝኸፈ እቲናዮ ኢልካ ወሓጥኻ እሞ እንታይ ንግበር ሕጂ ንጋባእ ባዕሉ ይሳተፎ እቲ መስርሕ ሃልና ሃገርና ንህነፅ ኣብቲ ዝርዝር ሓደ መዓልቲ እውን ኣያኽለናን ግደፍ ሓደ ሰዓት ግን ተባላሽና። እታ መጀመርያ ኣካይዳ ደሃነፅናያ ኣብ ኤርትራ ናይ ብሓቂ መርዚ ኮይና ሕጂ ንኻልኣይ ኣካይዳ ሓድሽ ኣካይዳ ንተዓጠቕ። ናብ ሓድሽ ኣካይዳ ከዓ ናይ ኩላህና ተሳትፎ የድሊ ኣሎ። ናይ ኩላህና ተሳትፎ ማለት ከዓ ምግባእ ማለት እዩ። ኣለኻ ዶ ዘሩ? ኣለኹ። ዛዚምና እንተኮይንና፣ ኣቶ ኪዳነ፣ ኣቶ ክብረኣብ ኣብ ናይ ሎሚ መደብና፣ ተሳቲፍኩም ንህዝቢ፣ ጽቡቕ ገለጻታት ከተቕርብሉ ምኽኣልኩም ኣዝየ የመስግነኩም። ኣብ ዝመጽእ፣ መደባትና፣ ክሳዕ ንራኸብ የቐንየለይ። የቐንየልና። ንሕና እውን ሓው ዘሩ ግን እቲ ሕቶታት ኣይተኽብደልና። ንዓኻትኩም እንተዘየኽቢደልኩም ንኻሊእ ዘኽብደሉ ስለ ዘይክህሉ ተዓጢቕኩም ምጽናሕ ጥራሕ እዩ። ኣብ ዝመጽእ ክንራኸብ እንከለና። Thank you መምህር ዘሩ፣ የቐንየልና። ደሓን ኣምስዩ። እምበኣርከስ ክቡራት ሰማዕትና ናይ ሎሚ መደብና ኣብዚ ይፍጸም። ኣብ ዝመጽእ ቀዳም እንደገና ክሳዕ እንራኸብ ደሓን ቀንዩ። ዝኽሪ ንከቢድ ከፊሎም ዝሓለፉ ሰማዕታትና።